እግዚኣብሔር ሰናይ እዩ። እቲ ኩሉ ግዜ ሰናይ ምግባር ዝባህርዩ ኣምላኽና ባዕሉ እንታይ ኢሉ ኣሎ ቃሉ? ኣነ ንኣኻትኩም ሰናይ ምግባርሲ ሓጎሰይ እዩ ኢሉ እግዚኣብሔር። ናይ እግዚኣብሔር ሓጎስ ሰናይ ንዓና ክገብር እዩ። ኣምላኽና ሰናይና እዩ። ኣምላኽና ጽቡቕ ናህና እዩ። ኣምላኽና ወላ እኳ እዝን እትን ተመሰለ እግዚኣብሔር ሰናይ እዩ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ንሱ መጸናንዒ እዩ። ንሱ ሰዓሪ እዩ። ንሱ ብርቱዕ እዩ። ንሱ ዘለኣለማዊ እዩ። ንሱ ሓያል እዩ። ንሱ ሰናይ እዩ። እቲ ሰናይ ምሃብ ዝባህርዩ ኣምላኽና፣ እቲ ኩሉ እንትንኡ ሰናይ ዝኾነ ኣምላኽና፣ ተስፋና ዝኾነ፣ ተስፋ ክብሪ ዝኾነ የሱስ ሕጂ እውን ምሳና እዩ ኣሕዋተይ። ነመስግኖ እስከ ምሳና ስለ ዘሎ እግዚኣብሔር። ሃሌሉያ። ተመስገን እግዚኣብሔር። ነዕብየካ ኣለና እግዚኣብሔር። ነኽብረካ ኣለና እግዚኣብሔር። ልዕል ነብለካ ኣለና እግዚኣብሔር። ንቕድሰካ ኣለና እግዚኣብሔር። ኣሜን። ኣሜን። ተመስገን እግዚኣብሔር። ሃሌሉያ። ሃሌሉያ። ተመስገን እግዚኣብሔር። ስለ ዕቤትካ ተመስገን። ስለ ቅድስናኻ ተመስገን። ስለ ጽድቅኻ ተመስገን። ስለ ውህበትካ ተመስገን። ስለ ሰላምካ ተመስገን። ሰላመይ እህበኩም፣ ሰላመይ እሓድገልኩም ኣለኹ። እቲ ኣነ ሰላም ዝህበኩም ከምታ ዓለም እትህበኩም ኣይኮነን ኢሉ ጎይታ። ሰላም ምሳና ኣሕዋተይ፣ ሰላም ምስ ህዝቢ ኣሕዋተይ፣ ሰላም ንኣኹም ዝበለ እግዚኣብሔር ሰላም ንዓና እዩ። ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ፣ ተዘይከውንስ ምበልኩኹም ነይረ ኢሉ። ሕጂ ግና ከም ኣብቲ ኣነ ዘለኹ ኣብኡ ምእንቲ ክትህልዉ እኸይድ ኣለኹ፣ ቤት ከዳልወልኩም፣ ክምለስ እሞ ክወስደኩም እየ ዝበለ ጎይታ ተስፋና ዝኾነ። ሃሌሉያ። እስኪ ኣጽዋር ውግእና ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን። ስለዚ እስኪ ጎይታ ምሳና እዩ። ዲያብሎስ ሓንቲ ከሰንብደና ዝደሊ እንታይ ይመስለኩም? ኣምላኽ ዝሓደገና ገይሩ ክርእየና፣ በይንና ከም ዝኾንና ገይሩ ክርእየና ክፍትን እዩ። የሱስ ግን ኣይሓደገናን። የሱስ ግን ኩሉ ሳዕ ምሳና እዩ። ንልቢ ባሮቱ ተዛሪቡ ዘጸናንዕ ኣምላኽ፣ ዘበርትዕ ኣምላኽ፣ ዘተንስእ ኣምላኽ ምሳና እዩ። ጎይታ ተመስገን ስለዚ ምሸት፣ ስለ ነፍሲ ወከፍና ተመስገን፣ ስለዚ ቦታን ግዜን ተመስገን። እግዚኣብሔር ብመዝሙር ብቕኒት ጌርካ እግዚኣብሔር ንልብና ስለ ዘበርታዕካዮ ዘተንሳእካዮ ተመስገን። እግዚኣብሔር እስኻ ብርእስኻ ትግልገል ኣምላኽ ኢኻ እሞ ብመንፈስካ እግዚኣብሔር ስለ ተገልገልካ ተመስገን። እግዚኣብሔር ምስጋና ኩሉ ንዓኻ እዩ። እግዚኣብሔር ጽቡቕ ብጀካኻ ካልእ የልቦን። እግዚኣብሔር ስለ ዝኣምልኾ ስለ ጸሎት ተመስገን። እግዚኣብሔር ስለ ሓድነትና ተመስገን። ስለ ኣገልገልቲ ተመስገን። እግዚኣብሔር ስለ ነፍሲ ወከፍና ተመስገን። ሕጂ ኸዓ ኣዒንቲ ነፍሲ ወከፍና ናባኻ ይጥምታ ኣለዋ። ተስፋና ንስኻ ኢኻ። ተዛረበና። እግዚኣብሔር እዚ ግዜ እዚ ቦታ ንዓኻ ንህበካ ኣለና። በይንኻ ሰልጥነሉ፣ በይንኻ ተረኣየሉ። በቲ ተፍቅሮ ወድኻ የሱስ ክርስቶስ ስም ንጸሊ። ኣሜን፣ ኣሜን። ጎይታ ይባረኽ። እግዚኣብሔር ይባርኩም። ክብሪ ንኣምላኽ ይኹን። እሺ፣ ጎይታ ይባርኩም። እግዚኣብሔር ይመስገን። እንኳዕ ደሓን መጻኹም። ክብሪ ንኣምላኽ ይኹን። ኣጋጣሚ ዝመስል ግን ኣብ ልበይ ዘሎ ቃል ከካፍለኩም፣ ኣክቹዋሊ ዝሓለፈ እዋን ኣትሒዘ ኣብ ልበይ ዝነበረ እዩ፣ ግን እቲ ልበይ ዘሎ ነገር ከካፍለኩም ሎማዓንቲ ክጅምሮ እየ፣ መእተዊ ክገብር እየ እሞ፣ በብእዋኑ ኸዓ ክንመሃር ኢና ማለት እዩ። ኣርእስቲ ትምህርትና ግናኸ ሰይጣን ከይብለጸልና ውዲቱ ኣይንስሕቶን ኢና ዝብል እዩ። ገሸ ከለኹ እውን ብቻ ክዛረብ ቀንየሲ ኣብቲ ልበይ ዘሎ ነገር ከካፍለኩም እየ። ሕጂ ሰይጣን ከይብለጸልና ውዲቱ ኣይንስሕት። መእተዊ እየ ከም ዝበልኩም፣ መእተዊ እየ ክዛረብ ሎማዓንቲ፣ ግን ብእዋኑ ቢልድ ኣፕ እናገበርና ክንከይድ ኢና። ጎይታ ይባረኽ። እምበኣር ሰይጣን ዝበሃል ከም ዘሎ እና ኣንጻር ኣምላኽ ተላዒሉ ክሳብ ሎማዓንቲ ካብ ምፍጣር ሰብ ኣትሒዙ ክሳብ ሎማዓንቲ ዝዋግኣና፣ ከዳኽመና፣ ተስፋ ከቑርጸና፣ ኣምላኽ የለን ከብለና፣ በይንኻ ኢኻ፣ በይንኺ ኢኺ ክብለና፣ ኩሉ ግዜ ንጎኒ ገጹ ክደፍኣልና ዝቆረጸ ሓይሊ ከም ዘሎ፣ መልኣኽ፣ ዝወደቐ መልኣኽ ከም ዘሎ መጽሓፍ ቅዱስና ነጊርና ኣሎ። ብፍላይ ሰይጣን ንክርስቲያን ብግሉ ይዋግኦ። ብግሉ ክዋግኦ ከሎ ግን ከተሕሰብኩም ዝደሊ ቀንዲ ነታ ማሕበር ክዋግኣ ወይ ከዓ ናይ ኣምላኽ ዕላማ፣ ናይ እግዚኣብሔር ዘለኣለማዊ ዕላማ ምእንቲ ካብ መገዱ ካብ ሽትኡ ክወፅእ ኢሉ እዩ። ዲያብሎስ ንክርስቲያን ቅድም ብግሉ፣ ደሓር ከም ማሕበር ዝዋግኣና። ሕጂ ዲያብሎስ ንሄዋን ክዋግኣ ከሎ ብዛዕባ ሄዋን ኣይኮነን፣ ነገር ግን ናይ እግዚኣብሔር ሓሳብ ኣብ ሄዋን እዩ ፍራስትሬት ዝገብር ነይሩ፣ ወይ ድማ እንታይ ይገብር ነይሩ? ነቲ መገዲ የዘንብሎ ነይሩ፣ ንሓሳብ ኣምላኽ እዩ ዝጻረሮ ነይሩ ማለት እዩ። እና ሕጂ ድማ ንዓይ ንዓኻትኩምን ኣብ ዕለቱ ይዋግኣና፣ ክቃለሰና ይፍትን፣ ክጻረረና ይፍትን። መጽሓፍ ቅዱስ ንዲያብሎስ ተጻረርዎ እሞ ንሱ ድማ ካባኻትኩም ክሃድም እዩ ዝብል። ስለዚ ንሕና ድማ ክንጻረሮ ግብኣና። ነገር ግን ብፍላይ ሎማዓንቲ ከብርሃ ዝደሊ እንታይ እያ? ገሊኡ ብግልጺ ክዛረብ እየ። ዲያብሎስ ከይብለጸልና ውዲቱ ኢና ክንስሕቶ ዘይብልና። ስለዚ ንክርስቲያን ቅድም ብግልና፣ ዳሕራይ እውን ከም ማሕበር ስለ ዝዋግኣና። መጽሓፍ ቅዱስ እንታይ ኢሉ? ኣምላኽ በታ ማሕበሩ ገይሩ እዩ እታ ብዙሕ ዝዓይነታ ጥበቡ ወይ ድማ እቲ ናቱ ጥበብ ዝገልጸሉ በታ ማሕበሩ ስለ ዝኾነ፣ ቅድም ብግልና፣ ብግልና ምስ ተዓንቀፍና፣ ብግልና ምስ ደኸምና፣ ብግልና ምስ ወደቕና፣ ነታ ማሕበር ከኣ ካብቲ መገዲ ኣምላኽ፣ ካብቲ ሓሳብ ኣምላኽ፣ ናይ እግዚኣብሔር ሓሳብ እዩ ዝዋጋእ ዘሎ። ስለዚ ኣነ ንስኻትኩምን ኣብ መንጎ ኣለና። ስለዚ ዲያብሎስ ብግልናን ከም ማሕበርን ይዋጋኣና። እምበኣር ሕውስውስ ኣቢለ ቁርብ ብግልጺ ብዝኾነ ነገር ሎማዓንቲ ከርእየኩም ክፍትን እየ። መጀመርያ ዲያብሎስ ረቂቕ ዝኾነ ፍሕሶ ወይ ድማ ተንኮል ከም ዘለዎ መጽሓፍ ቅዱስ ይዛረበና። ሕጂ ብዙሕ ኣይኣቱን እየ፣ ብዙሕ ግዜ ስለ ተማሃርናዮ፣ ግን በብእዋኑ ክንመሃሮ ስለ ዘለና ይድግም ኣይኮንኩን ዘለኹ። ነገር ግን ኣብኡ ከለኹ መጽሓፍ ቅዱስና ሕልቅነት፣ ስልጣናት እንዳበለ ከም ዝፈላለዮም እሞ እግዚኣብሔር ንዓይ ንዓኻትኩም ብዝሃበና ስልጣን ኣብ ዕለቱ ንዲያብሎስ ንዕኡ ብክርስቶስ የሱስ እናሰዓርናዮ፣ እናሰዓርናዮ፣ እናሰዓርናዮ። ነገር ግን ዲያብሎስ ግን ፍሕሶ ከም ዘለዎ፣ ተንኮል ከም ዘለዎ፣ ረቂቕ ከም ዝኾነ ክነስተውዕሎ ኢሉ መጽሓፍ ቅዱስ እንታይ ኢሉ? እቲ ቅልስና ምስ ሕልቅነትን ስልጣናትን ምስ ናይ ጸልማት ገዛእቲ ዓለምን ምስ መናፍስቲ እከይን ኣብ ሰማያትን እምበር ምስ ስጋን ደምን ኣይኮነን እሞ፣ ንፍሕሶ ሰይጣን ምቅዋም ምእንቲ ክትክእሉስ ብዘሎ ኣጽዋር ኣምላኽ ልበሱ ኢሉ። ሕጂ መጀመርያ ፍሕሶ ዝበሃል ኣሎ። መብዛሕትኡ እዋን ዲያብሎስ ንዓይ ንዓኻትኩምን ከዳኽመና እንድሕር ደልዩ፣ ዲያብሎስ ፍሕሶ ከም ዘይብሉ፣ ተንኮለኛ ከም ዘይኮነ፣ ምንም ከም ዘይኮነ ገይሩ የርእየና። ከምኡ ጌርና ንፈልጦ እሞ፣ ዲያብሎስ ግን ዝገርመኩም መጽሓፍ ቅዱስ ፍሕሶ ተንኮል ኣለዎ። ዲያብሎስ ምናልባት ንዓይ ንዓኻትኩምን ከይንዝንግዖ ምእንቲ፣ ምናልባት ቅድሚ ምፍጣርና ዝተፈጥረ፣ ቅድሚ ዓለም ምፍጣራ ዝተፈጥረ መልኣኽ ዝነበረ ዝወደቐ ስለ ዝኾነ፣ ዝገርመኩም ንዓይ ንዓኻትኩምን ክፍሕሰልና ከሎ ተንኮል በዛ ኣእምሮና ክብጻሕ ኣይከኣልን እዩ። መንፈስ ኣምላኽ ተዘይገሊጽልና፣ መንፈስ ኣምላኽ ተዘይረዲእና፣ በዛ ኣእምሮና ናይ ዲያብሎስ ፍሕሶ ክርድኣና ኣይከኣልን እዩ። ግናኸ ኣነን ንስኻትኩምን እዚ ፍሕሶ እዚ ክንፈልጦ፣ ከምቲ ዘንበብክዎ ዓንተወይ፣ ግናኸ ሰይጣን ከይብልጸልና ምእንቲ ውዲቱ፣ እቲ ውዲት ክንፈልጦ መጽሓፍ ቅዱሳዊ ርኢኹም። ዲያብሎስ ውዲት ኣለዎ፣ ፍሕሶ ኣለዎ። ነገር ግን ንሕና ኸኣ ፈሊጥናዮ ከይብለጸልና ምእንቲ ቀቅድሚኡ ዋን ስቴፕ ኣሄድ ክንጸንሖ ከም ዝግብኣና መጽሓፍ ቅዱስ ይዛረብ። እምበኣር ከምቲ ዝበልኩኹም ዓንተወይ፣ እግዚኣብሔር ሓሳብ ኣለዎ፣ መደብ ኣለዎ። ኣምላኽ ኣብ ጉዕዞ እዩ። ነገር ግን ንኣምላኽ መሳርሕቱ ንክርስቶስ ኣካሉ ማሕበሩ እያ። ነዛ ማሕበሩ ዝኾነት ቤተ ክርስቲያን እግዚኣብሔር እታ ብዙሕ ዝዓይነታ ጥበቡ ብኣኣ ገይሩ ነቶም ሕልቅነትን ስልጣናትን ስለ ዝገልጸሎም መጽሓፍ ቅዱስና እንታይ ኢሉ? እግዚኣብሔር ብኣኣ ገይሩ እናገለጸ ከሎ፣ ስለዚ ዲያብሎስ ንዓኣ እዩ ዝዋጋእ። ንኣማኒ ክዋግኦ ከሎ፣ ንሓፍቲ ንሓዊ ክዋግኦ ከሎ፣ ብድሕሪኡ ዘላ ነታ ቤተ ክርስቲያን እያ ትዳኸም። ሓዊ እንድሕር ደኺሙ፣ ሓዊ እንድሕር ተዓንቂፉ፣ ሓብቲ እንተ ደኣ ተዓንቂፋ፣ ብድሕሪኡ ከም ውጽኢት እታ ቤተ ክርስቲያን ትዕንቀፍ። እታ ቤተ ክርስቲያን ምስ ተዓንቀፈት፣ እቲ ናይ እግዚኣብሔር ሓሳብ ከምቲ ዝግብኡ ሽትኡ ኣይሃርምን። ስለዚ እምበኣር ኣሕዋተይ፣ መጀመርያ ዲያብሎስ ግን ክዋጋእ ከሎ ንቤተ ክርስቲያን ከመይ ገይሩ ይዋጋእ? ኣምላኽ ብማሕበሩ እዩ ርእሱ ዝገልጽ። ኣምላኽ ብማሕበሩ ኣቢሉ እዩ ንዲያብሎስ ዝቕጥቅጦ፣ ርእሱ ዝገልጸሉ፣ ጥበቡ፣ ሰማያዊ ጥበቡ ዝገልጸሉ፣ ፍልጠቱ ዝገልጸሉ፣ ክብሩ ዝገልጸሉ ማሕበሩ ስለ ዝኾነት፣ ኣምላኽ ዝገልጸላ ማሕበሩ ግን ዲያብሎስ ከዳኽማ ምእንቲ እንታይ ከም ዝገብር፣ ከምቲ ዝበልኩኹም ዓንተወይ፣ መጀመርታ ዲያብሎስ ሎማዓንቲ ከርእየኩም ዝደሊ፣ ንቤተ ክርስቲያን ከዳኽማ ክደሊ ከሎ ብደገ ኮይኑ ጥራይ ኣይኮነን ዝዋጋእ። ዲያብሎስ ብደገ ኮይኑ ይዋጋኣና እዩ። ዲያብሎስ ብዝተፈላለየ መገዲ ይዋጋኣና እዩ። ብደገ ኮይኑ ብዙሕ ነገር ክፈጥር ይፍትን እዩ። ንሱ ግን ዝገርመኩም ቀሊል እዩ። ብዘየገድስ ብርታዒኡ፣ ብዘየገድስ ምዕባዩ፣ ብዘየገድስ ሓይሉ፣ ብደገ ዝመጽእ ፈተና ዝገርመኩም ሓቢርና ስለ ንቃለሶ ሓይሊ ይብሉን። ብደገ መጺኡ ክኣስረካ ዝመጽእ፣ ክጎየካ ዝመጽእ፣ ገለ ክገብር ዝመጽእ ብምሉኡ ሓቢርና ደው ስለ እንብል ንግዚኡ እኳ ተተነቓነቕና ክንድፋእ ኣይንኽእልን ኢና። ዲያብሎስ ግን ንዓይ ንዓኻትኩምን ዘዳኽመና፣ ንቤተ ክርስቲያን ዘዳኽማ፣ ንሓሳብ ኣምላኽ ፍራስትሬት ዝገብሮ፣ ዘዳኽሞ፣ ኣንደርማይን ዝገብሮ መዓስ መሰለኩም? ንቤተ ክርስቲያን ብውሽጣ ኮይኑ ከዳኽማ ከሎ እዩ። ልክዕ ከምቲ ገረብ፣ ዓባይ ገረብ ኣብ ውሽጢ ፍልሖ እናበልዐ፣ እናበልዐ፣ እናበልዐ ከውድቓ፣ ብቐሊል ከውድቓ ዝኽእል፣ ከምኡ ቤተ ክርስቲያን እዚ ኩሉ ዕቤታ፣ እዚ ኩሉ ሓይላ፣ እዚ ኩሉ ናይ እግዚኣብሔር ክብሪ ኣብኣ ብዛዕባኣ ዝተባህለ ብምሉኡ ንምውዳቓ ሓደ ነገር ክገብር ይኽእል እዩ ዲያብሎስ። እታ ቀንዲ ዝጥቀመላ ሰይጣን ከይብለጸልና ምእንቲ ውዲቱ ክንስሕቶ ዘይብልና መዓስ መሰለኩም? ዲያብሎስ ካብ ውሽጢ እዩ ዝዋጋኣና። ብደገ ዝመጽእ ዝገርመኩም ንዓይና ክደፍኣና ክፍትን እዩ፣ ክኣስረና ክፍትን እዩ፣ ከናውጸና ክፍትን እዩ፣ ማዕበል ክመጽእ ይኽእል እዩ። እዚ ኩሉ ሓቢርና ቀሊል እዩ ዝገርመኩም። መዓስ ግን ከቢድ? ዲያብሎስ ካብ ውሽጢ ተተላዒልና፣ ንሓድሕድና ክንባላዕ እንድሕር ደኣ ጀሚርና፣ ንሓድሕድና እንተ ደኣ ክንዋጋእ ጀሚርና፣ ንሓድሕድና ክንተሓማመ እንተጀሚርና፣ ንሓድሕድና ክንናኸስ ተጀሚርና፣ ንሓድሕድና ምትእምማን ተስኢንና ግን ዝገርመኩም ኣዋድቓና ዲያብሎስ ብቐሊሉ ንዓይ ንዓኻትኩምን ከውድቐና ከናውጸና ክፍትን ከሎ ብውሽጢ ምዃኑ መጀመርታ ብደገ ድላይ ማዕበል ክሰድድ ይኽእል። ማዕበላት ክሰድድ ይኽእል እዩ። ፈተና ክልእ ይኽእል እዩ። ብዙሕ ነገራት ክልእ ይኽእል እዩ። ነገር ግን ሓቢርና እንድሕር ቆይምና ሓንቲ ክገብረና ኣይክእልን እዩ። እምበኣር ዲያብሎስ ንቤተ ክርስቲያን እንታይ እዩ ዝገብራ መስለኩም? ካብ ውሽጣ እዩ ዝለዓላ። ንገዛእ ርእሳ መጀመርታ ካብ ውሽጢ እሞ ይለዓላ። ደሓር እናጸንሐት፣ እናጸንሐት፣ እናጸንሐት እታ ቤተ ክርስቲያን ባዕሉ ይማርኻ እሞ መሳርሒኡ ክገብራ ይኽእል እዩ። ከይንጋገ ዲያብሎስ መጀመርታ ብውሽጢ ኢንፊልትሬት ገብራ፣ ዳሕራይ ግን መሳርሒኡ ከይተረፈ ክገብራ ይኽእል እዩ። መጽሓፍ ቅዱስ ጎይታ የሱስ ባዕሉ ከምዚ ኢልዎም፣ ንሳቶም ኣይሁድ ኢና እዮም ዝብሉ ኢልዎም፣ ንሳቶም ግና እንታይ እዮም ኢልዎም? ጎይታ ባዕሉ ማሕበር ሰይጣን እዮም። ዝገርመኩም ከይተረድኦምሲ ኣይሁድ ኢና እናበሉ ከለዉ፣ ናይ ኣምላኽ ኢና፣ ደቂ ኣብርሃም ኢና እናበሉ ከለዉሲ ዲያብሎስ ቅድም ኢንፊልትሬት ገይርዎም ኣሎ። ዳሕራይ ግና ኦልረዲ እቲ ማሕበር ባዕሉ ኣምላኽ ዘይፈልጦ ባዕሉ ጎይታ እንታይ ኢሉ? ንሳቶም ማሕበር ሰይጣን እዮም ኢሉ። እምበኣር ቅዱሳን፣ ዲያብሎስ ንዓይን ንዓኻትኩምን ክዋጋኣና ከም ዝመጽእ፣ ብደገ መጺኡ ክላኽዓና ከሎ፣ ብደገ መጺኡ ክናውጸና ከሎ፣ ብደገ መጺኡ ብዙሕ ክደፍኣና ከሎ፣ ንግዜኡ ማዕበል እናውጸና ኸውን። ነገር ግን ሓቢርና እንድሕር ቆይምና ሓንቲ ክንከውን ኣይንኽእልን ኢና። እናሰዓርናዮ ጥራይ ኢና ንኸይድ። ነገር ግን ኣብ ማእኸል ተመጺና እቲ ዝኸበደ፣ እቲ ንክትቃወሞ እኳ ኣዝዩ ከቢድ ዝኸውን፣ ቋንቋና እንድሕር ደባሊቕዎ፣ ህዝቢ ኣምላኽ ከይተረድኦ ዘይፈልጦ ነገር ካብ ኣፉ ዕሽነት ክዛረብ፣ ብዛዕባ ሓዉ፣ ብዛዕባ ሓፍቱ፣ ብዛዕባ መገላግልቱ እንድሕር ጀሚሩ፣ ክርስትያን ኣብ ቤተ ክርስትያን ምስ ዘለዉ መገላግልቱ ድፍረት ቃል ክዛረብ ጀሚሩ፣ ብዘይ ፍርሃት፣ ፍርሃት ዘይብሉ ኣብ ኣፉ ዝጸንሖ እንድሕር ክዛረብ ጀሚሩ፣ ንመተዓይይቱ ብዛዕባኡ ጽቡቕ ነገር ተዘይብሉ፣ ብዙሕ እንድሕር ደኣ ብሕሜትን ብኽፍል ንሓድሕዳ ክትናኸስ ጀሚራ ግን ዝገርመኩም ዲያብሎስ ድሮ እቲ ከምኡ ዝተጎድአ ሓው ተስፋ ክቆርጽ ይጅምር፣ ወይ ድማ ሕደ ክፈዲ ይጅምር እሞ ኣብ ማእከል እቲ ምፍሕፋሕ ይደክም። ሰብ ክርስትያን ክደክም ይጅምር። ንቤት ኣምላኽ ንኽመጽእ ሓይሊ ክስእን ይጅምር። ብደገ ምንዋጽ ክመጽእ ከሎ ህዝቢ ኣምላኽ ተኣኪቡ እዩ ዝጽሊ። ህዝቢ ኣምላኽ ሓቢሩ እዩ ዝተሓሓዝ። ዲያብሎስ ይፈልጦ እዩ ዝገርመኩም። ብደገ ከልና ውፍፀና ክመጽእ ከሎ ኢድ ንኢድ ንተሓሓዝ፣ ንደጋገፍ፣ ሽዑ ክኽእለና ኣይክእልን እዩ። ኣብ መንጎና እንድሕር መጺኡ ግን፣ እምበኣር ኣሕዋተይ ሎማዓንቲ ከም ፍቓድ ኣምላኽ ክንደይ ግዜ ክንወስደልና ግን ዲያብሎስ ንምንታይ ይዛረብ? ኣብ ልበይ ክሕቆን ስለ ዝቐነየ ወራሕት እዩ። ዲያብሎስ ኣብ ማእኸልና ከይመጽእ፣ ካብ ውሽጥና ከየፍርሰና። ገረብ ብሓኽላ ዝበሃል ዶ ሰሚዕኩም ኣለኹም? ንማሕበር ኣምላኽ ክስዕራ ኣይክእልን እዩ ዲያብሎስ። ንዓይን ንዓኻትኩምን ሓቢርና ክንቀውም ከለና ዲያብሎስ ማዕበል የናውጽ፣ ንፋስ የምጽእ፣ ሱናሚ የምጽእ፣ ክደፍኣና ኣይክእልን። ደለዉ ብምሉኦም ኣብ ዓለም ኣብ ፍጥረት ደለዉ ኣጋንንቲ ተኣኪቡ መጺኡ ንዓይን ንዓኻትኩም ንማሕበር ኣምላኽ ከናውጽ ዝኽእል ሓይሊ የብሉን። ምኽንያቱ እቲ ንጉስ ነገስታት ብርቱዕ ዝኾነ የሱስ ምሳና ስለ ዝኾነ። ነገር ግን ዲያብሎስ ግን ሓንቲ ክገብር ዝኽእል ንኣዳም ከውድቖ ምስ ደለየ ንኣዳምን ንሄዋንን፣ ንሄዋን እዩ ናቱ ገይርዋ። ንሄዋን ብሓሶት ኣታሊሉ ናቱ ምስ ገበራ ኣዳም እንታይ ክገብር ይኽእል? ኣብ መንጎኦም ምስ ኣተወ ሽዑ እዩ ተወዲኡ። ነታ ቤት ሓደ ክፋላ ፍርቃ ምስ ሓዛ ሽዑ ኣዳም እውን ክተሓባበር ከሎ ንሪኦ። ቅዱሳን፣ እምበኣር ኣብ ዘመንና ቤተ ክርስቲያን ዝሓለፈ እዋን ገይሸ ከለኹ ትማሊ ንኣሕዋት ነግሮም ኣብ ልበይ ዝተረፈለይ ነገር ክነግረኩም። ሓደ ከሲርናዮ ዘለና ዓቢ ነገር ክነግረኩም። ኣብ ዘመንና ዲያብሎስ ንቤተ ክርስቲያን እንታይ ገይርዋ ኣሎ መስለኩም? ብእምነት ዓባይ ብናብራ ግን ድኻ። እንታይ ማለት ምዃኑ ክነግረኩም እየ። ሎሚ ክርስቲያን ትኣምን ዲኻ ትብሎ ክኣምን መዓት እዩ። ንኸምዚ ይኣምኖ ንጎይታ ይኣምኖ ብለካ፣ ብናብራ ግን ድኻ። ዝሓለፈ እዋን ንኣሕዋት የዕልሎም ነይረ። ምኽንያቱ ሓደ ኣይሁዳዊ ኣሎ ብጎይታ ሓውና። እንታይ ኢለ ሓቲተዮ፣ እዚ ናይ ኣይሁድ እምነት ከመይ ኢለዮ? ምስ ክርስትና ከመይ ኢለዮ? ምስ ክርስትና ኣንጻር እዩ ኢሉኒ። እሱ ኸኣ እምነት ክርስትና ምስ ኣይሁድ ሓዊሱ እዩ ዝነብር። ክርስትናን ኣይሁድን ኣላጊቡ እዩ ዝኸይድ። ደሓር ንምንታይ ኢለዮ? ኢልኒ፣ ንስኻትኩም ክርስትያናት፣ እሱ ንክርስቶስ ይፈትዎ፣ የፍቅሮ እዩ። ንስኻትኩም ክርስትያናት ኢልኒ፣ ንኣምን ኢና ኢኹም ትብሉ ኢልኒ። ናብራ ግን የብልኩምን ኢልኒ። ኣይሁዳውያን ግን ኢልኒ፣ ዘይኣምኑ ኣይሁዳውያን ኣለዉ ኢልኒ። ኣምላኽ ትኣምን ዲኻ ትብሎምሲ ኣይኣምኑን እዮም ኢልኒ። ግን ይነብሩ ኢልኒ። ኣይሁዳዊ ይገብር እየ እዩ ዝብለካ፣ ይነብር እየ ዝብለካ ኢልኒ። ክርስትያን ከኣ ይኣምን እየ ይብለካ። ሕጂ ኢልኒ ክልቲኡ መገዲ ኣንጻር ኢልኒ። ኣይሁዳዊ ይነብር፣ ክርስትያን ከኣ ይኣምን። ዝገርመኩም መጽሓፍ ቅዱስና ግን ክንኣምንን ክንነብርን እዩ ዝደልየና። ኣይገርመኩምን? እምበኣር ዝገርመኩም ዲያብሎስ ሎሚ ሓንቲ ንዓይ ንዓኻትኩም ዘዳኽመና ዘሎ ይኣምን እየ፣ ይኣምን እየ እናበልና ብናብራ ግን ድኻታት ኢና። ድኻታት። ነደንግጽ። እንተስ ኣብ ዘመንና ዘሎ ትምህርቲ ንጸጋ ኣምላኽ መጢጦም፣ መጢጦም፣ መጢጦም ካብቲ ዝኾኖ ንላዕሊ፣ ካብቲ ኣምላኽ ዝፈቐዶ ንላዕሊ መጢጦም፣ መጢጦም፣ መጢጦም እንታይ ይገብሩና ኣለዉ መስልኩም? ናብራ ዝበሃል ኣየድልየኩም ዝዓይነቱ ናብራ ዝተማሃርና ንመስል። ንጸጋ ኣምላኽ ኣቢዩዝ ገይሮሞ፣ መጢጦም፣ መጢጦም፣ መጢጦም ሓራ ዘይወፁ ንርእሲኦም። ኣብ ቅድሚ ኣምላኽ እየ ዝብለኩም ዘለኹ። ካብ ሓይሊ ሓጢኣት ሓራ ዘይወፁ፣ ካብ ሓይሊ ድኻም ሓራ ዘይወፁ፣ ሓራ ክትወፁ ኢኹም፣ ሓራ ውፅኣት። ኣነ ዘየድክመኒ ይነግረኩም። ካብ ሓይሊ ሓጢኣት ሓራ ዘይወፃና ሓራ ከነውፅእ ኣይከኣልን እዩ ዝገርመኩም። ሰብ ሓደ ካብቲ ኣብ ልበይ ክመላለስ ዝቐነየ፣ የሱስ ክርስቶስ ናብዚ ምድሪ ክመጽእ ከሎስ ከምዚ ኢልዎ ንዮሴፍ እቲ መልኣኽ፣ "እንሆ ሰበይትኻ" ኢልዎ፣ "ማርያም ክትጠንስ እያ፣ ወዲ ኸኣ ክትወልድ እያ፣ ስሙ ኸኣ የሱስ ክትሰምይዎ ኢኹም። ንሱ ንህዝቡ ካብ ምንታይ ዘድሕኖም? ካብ ሓጢኣቶም።" ዝገርመኩም የሱስ ዝተመጀመርያ ኣብ ህይወትና ዝገበሮ ካብ ሓይሊ ሓጢኣት እዩ ሓራ ጌርና። ካብ ሓይሊ ሓጢኣት፣ ሓጢኣት ከይመልከና ምእንቲ፣ ሓጢኣት ከይስዕረና ምእንቲ፣ የሱስ ክርስቶስ ኣብ መስቀል መይቱ ሓይሊ ሓጢኣት ካብ ህይወትና ሰቢርዎ። ሕጂ ቤተ ክርስቲያን ክስሕቶ ዘይብላ ሎም ኣሕዋተይ፣ ዲያብሎስ ብእምነት ኣሚነ ኣሚነ ንብል እሞ ብናብራ ድኻታት ክንከውን ይደሊ ኣሎ። ገርመኩም፣ ናብራ ዘይብላ፣ ባህሪ ዘይብላ፣ ካራክተር ዘይብሉ ክርስቲያን፣ ናብራ ዘይብሉ ክርስቲያን፣ ናብራ ዘይብሉ ኣገልጋሊ፣ ናብራ ዘይብሉ እዝንትን ከተፍርሞኒ ፍጹም ባዶ ክገብረና፣ ካብ ውሽጢ ከጥቅዓና። ኣቶም ህዝቢ ኣምላኽ፣ ክርስትና ግን ምእማንን ምንባርን እዩ። ዝገርመኩም ሓደ ሰብ ኢሉ በላ ያዕቆብ ባዕሉ ክዛረብ ከሎ፣ "ገበርቲ ቃል ኩኑ፣ ሰማዕቲ፣ ርእስኹም እናጠበርኩም ሰማዕቲ ጥራይ ትኹኑ" ኢሉ። ይኣምን እየ ዝብል ሰብ ከም ዝኣምን ከመይ ጌርካ ትፈልጥ በሉኒ? ክገብር ከሎ ናይ እምነት ውፅኢት ትነብር። ዝገርመኩም ሕጂ ዝናሃና እምነት ንብሎ እምነት ኣይኮነን። ህይወት ዘይፈሪ እምነት እምነት ኣይኮነን። ናብራ ዘይፈሪ እምነት እምነት ኣይኮነን። ክርስትና እምነት ኣለዎ፣ ግን ይፈሪ እሞ ህይወት ኮይኑ ክወፅእ ኣለዎ። ዲያብሎስ ግን ነቲ ዝኣመናዮ እምነት ፍረ ዘይብሉ ይገብሮ ኣሎ፣ የምክኖ ኣሎ። ልክዕ ሓደ መዓልቲ ጎይታ ከምዚ ኢሉ፣ እስራኤል፣ ብዛዕባ እስራኤል እዩ። እታ ወይኒ፣ እታ በለስ ከይዱስ ፈቲንዋ ፍረ እንተለዋ ኢሉ። እንተፈተሻ ግን ፍረ ይነበራን ኢሉ። ደሓር እንታይ ኢልዋ? "ንዘለኣለም ፍረ ኣይረኸብኪ" ኢልዋ። እሞ ሽዑ ምኽንያቱ ፍረ ክበልዓላ ኢሉ እንተመፀስ ፍረ ይረኸበላን ኢሉ። ዝገርመኩም ሎሚ ጎይታ ገለ ክመፅእ ከሎ ኣብ ህይወትና፣ ገለ ፍረ ደሊ ተዝመፅእ ኣብ ህይወተይ፣ ኣብ ህይወትኪ፣ ኣብ ህይወትካ ፍረ ዶ ይረክብ እዩ? ፍረ ዘለዎ ህይወትና ናይ እምነትና፣ እምነት ማለት ሲ ፍረ ትፈርያ እምነት። ዝገርመኩም እምነት ፍረ ኣድርያ ኢልዋ ጎይታ። ፍረ ኣድሪ ከዓ ኢሉ ባዕሉ እንታይ ኢሉ? "ምስ ዘራእኻያ ገረብ ትኸውን እሞ ንብዙሕ ጽላል ትኸውን፣ ኣዕዋፍ ሰማይ መፂአን ይጽለላ።" እምነት ፍረ ኣለዋ። እምነት ህይወት ኣለዋ። እምነት ናብራ ኣለዋ። ዲያብሎስ ግን ይኣምን እየ፣ ነገር ግን ዘይነብር ቤተ ክርስቲያን፣ ናብራ ዘይብላ ቤተ ክርስቲያን፣ ጥዑይ ህይወት ዘይብሎም ኣገልገልቲ፣ ደፋራት ኣገልገልቲ፣ ቃል ድፍረት። ክንፈርህ ግባአና ኣሕዋተይ፣ ክንፈርህ ግባአና። ክልተ ነገር እዩ ዝገርመኩም። ሓንሳብ ሓንሳብ ዲያብሎስ ወይ እምነት ዘይብሉ፣ መንፈስ ዘይብሉ፣ መልክዕ ኣምልኾ ጥራይ ይገብረና፣ ወይ ድማ እምነት ጥራይ እየ ዝብል ብዘይ ናብራ ይገብረና። ራእይዎ እሞ መጽሓፍ ቅዱስ እንታይ ኢሉ? "እቶም መልክዕ ኣምልኾ ዘለዎም ነቲ ሓይሉ ግና ዝኸሓድዎ" ኢሉ። ዝገርመኩም ቤተ ክርስቲያን እንተ ደኣ ካብዚ ነገር እዚ ዲያብሎስ ኣውፂእዋ፣ ነቲ እምነት ምፍራይ እንድሕር ስኢኑ፣ ቤተ ክርስቲያን ድምፂ ኣለዋ፣ መልክዕ ኣምልኾ ኣለዋ፣ ቤተ ክርስቲያን እያ ትበሃል። ኩሉ እንትንኣ ተሪኢኹሞ ስነ ስርዓታ፣ እቲ ገለመለ ዝበሃል ብምሉኡ ኩሉ ይሳለጥ እዩ። ነገር ግን መንፈስ ኣምላኽ የብሉን። ኣምላኽ ግን ብድሕሪኡ መፂኡ የለን። እግዚኣብሔር ዝሰመሮ ኣገልግሎት ኣይከውንን። ቅዱሳን፣ እግዚኣብሔር ዝሰመሮ ኣገልግሎት ድማ ንዲያብሎስ ክስዕሮ ኣይክእልን እዩ፣ ንዲያብሎስ ክደፍኦ ኣይክእልን እዩ። ነገር ግን ዲያብሎስ ቅድሚ ቅድም ኣብ ውሽጢ ኢንፊልትሬት ዝገብረካ፣ ዳሕራይ ግን መሳርሒ እዩ ዝገብረካ። ናይ ገዛ ርእሱ እዩ ዝገብረካ። እምበኣር ቤተ ክርስቲያን ሲምፕሊ ኣክቲቪቲ ጥራይ ኣይኮነን። ሓንሳብ ሓንሳብ ኣብዛ ዓዲ መፂና ክንርኢ ከለና ኣብዚ ጎረባብትና ዘለዉ ኣብያተ ክርስቲያን ተሓቶም እሞ ሶኒ ዮጋ ኣሎ ይብሉኻ፣ ሰሉስ ዳንስ ክላስ ኣሎ፣ ረቡዕ እንታይ እሞ ክብለ እየ የለ። ብዛዕባ ኣምላኽ ዝበሃል የለን። ቀስ እናበለ ኣብኡ ኣብቲ ቤተ ክርስቲያን ውሽጢ ባዕሉ ናይ ኣምላኽ ዘይኮነ ምስቲ ናይ እግዚኣብሔር ሓሳብ ዝፃረር ትምህርቲ፣ ኣጋንንታዊ ነገራት ኣክቲቪቲ ክካየድ ይቕፅል። ክጅምር ከሎ ግን ከምኡ ይነበረን። ገርመኩም፣ ቅድም እቲ ሓይሊ ይኸይዱ፣ ቅድም መልክዕ ኣምልኾ ኮይኑ፣ መልክዕ ኣምልኾ ምስ ሰልቸዎም ቀስ እናበሉ ቀስ እናበሉ ደሓር እንታይ ኣምፂኦም? ቀስ እናበሉ እንታይ ዘለዎ እዩ? ምክንያቱ መልክዕ ኣምልኾ እንድሕር ኮይኑ የድክመካ እዩ። ነቲ ሓይሉ እንድሕር ዘየለ ኮይኑ፣ ናይ እግዚኣብሔር ክብሪ ዘየለ ኮይኑ፣ እግዚኣብሔር ነቲ ጉያ ነቲ ኣገልግሎት ዘይሰሚርዎ ቀስ እናበልካ ካብቲ መገዲ እናውፃእካ። እዞም ሎሚ ኣነ ንስኻትኩም ርኢናዮም ዝገርመና፣ ንሕና ባዕልና ፅባሕ ኣብኡ ነብስና ክንረኽባ ይከኣል እዩ ኣሕዋተይ። ነገር ግን ሰይጣን ከይብለፀልና ምእንቲ ውዲቱ ሕጂና ክንስሕቶ ዘይብልና፣ ሕጂና ክንጥንቀቕ ዝግባኣና። እምበኣር ኣገልግሎት ጉያ ኩሉ መንፈስ ቅዱስ ምስ ዝህልዎ፣ ሓይሊ ምስ ዝህልዎ፣ ህይወት ምስ ዝህልዎ፣ እምነትና ምስ ዝፈሪ ሽዑ እዩ ሓቀኛ ዝኸውን። ዲያብሎስ ክኽእለና ዘይክእል፣ ንዲያብሎስ ንስዕሮ፣ ንሕና እውን ንክርስትና ንነብሮ ማለት እዩ። ኣሕዋተይ፣ እምበኣር ቤተ ክርስቲያን ብእምነትን ብናብራን ክትህብትም ይግባእ። ብእምነት ክትህብትም ዝግባእ ክንዲ ብእምነት ድማ ብናብራ፣ ብህይወት፣ ብኣገልግሎት፣ ብጉያ ክትህብትም ይግባእ ኣሕዋተይ። ስለዚ እምበኣር ሎሚ ዲያብሎስ ውዲቱ ኣይንስሓቶ። እምነት ኣለኒ እናበለ ብናብራ ከድክየና ይፍትና ኣሎ እሞ እዚ እውን ልቢ ንበለሉ ኣሕዋተይ። እቲ ካልኣይ ዲያብሎስ ንቤተ ክርስቲያን ከፍርሳ ኢሉ ዝጥቀመሉ ዘሎ እንታይ ይመስለኩም? ንኣምላኽ ምምላኽ፣ ንኣምልኾ ብዘይ መንፈስ ክገብሮ፣ መልክዕ ኣምልኾ ጥራይ፣ ድምፂ ጥራይ፣ ስብከት ስብከት እዩ፣ ቃል ቃል እዩ፣ መዝሙር መዝሙር እዩ፣ ጉያ ጉያ እዩ። ነገር ግን ብድሕሪኡ መንፈስ ኣምላኽ ዘይብሉ። መጽሓፍ ቅዱስና ውሉድ ኣምላኽ ብመንፈስ ቅዱስ እዮም ዝምርሑ ይብለና። ናይ እግዚኣብሔር ውሉድ ብመንፈስ ቅዱስ ይምርሑ፣ ብመንፈስ ቅዱስ የገልግሉ። ኣንተ ወይ ክጽሊ ከለኹ ጳውሎስ ከምዚ ኢሉ፣ እግዚኣብሔር ኣብ ዘመናት ኩሉ ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ዝገርመኩም ኣምላኽ እዩ ብርእሱ ዝግልገል። እንተ ናይ ብሓቂ ርእስና እንተ ደኣ ንኣምላኽ ሓዲግናሉ፣ ኣምላኽ ባዕሉ እዩ ኣብ መዘምራን ኮይኑ መዝሙር ኮይኑ ዝግለጽ። ናይ ብሓቂ ህይወት ዝህልዎ፣ ሓይሊ ዝህልዎ፣ ዝልውጠና፣ ዝባርኸና፣ እቶም መዘምራን ንኣምላኽ ርእሶም ይህብዎ፣ ነቲ እምነቶም ምስ ህይወቶም ይነብርዎ እሞ ኣምላኽ ኣብኦም ኮይኑ መዝሙር ኮይኑ ይግለጽ እሞ ክንሰምዖ ከለና ኣባና እውን ፍረ ይፈሪ ኣሕዋተይ። ኣብቶም ቃል ኣምላኽ ዝዛረቡ እውን ከምኡ ኣምላኽ ቃል ኮይኑ ይግለጽ እሞ ክንሰምዖ ከለና ንሰምዖ እሞ ንባረኸሉ፣ ንልወጠሉ። ሓይሊ ጸልማት ገና ኣብ ርሑቕ ዘለዉ ኣብ ቀረባ ዘለዉ ካብ መገድና ካብ ህይወትና ይሰባበሩ። ናብራና ኩሉ እግዚኣብሔር ጣልቃ ይኣትዎ። ኣሕዋተይ፣ መንፈስ ቅዱስ ጥራይ እዩ ንቤተ ክርስቲያን ህያው ዝገብራ። ዲያብሎስ መንፈስ ቅዱስ ካብ ማእኸልና፣ እቲ ህልውና ኣምላኽ ብዛዕባ መንፈስ ቅዱስ፣ ናይ መንፈስ ቅዱስ ስራሕ ብምሉኡ ተዘንጊዕናዮ፣ መልክዕ ኣምልኾ ክህልወና እዩ። እቲ ሓይሉ ግን የብልናን። ካብዚ ኸዓ ናይ ብሓቂ ዝገርመኩም የድሕነና እዩ ዘብል። ካብ መልክዕ ኣምልኾ ጥራይ የድሕነና እዩ ዘብል። ብዘየግድ ንእሽተይ 5 ደቂቕ ትኹን ምስ ህላውነት ኣምላኽ፣ ምስ ናይ መንፈስ ቅዱስ ህላውነት፣ እግዚኣብሔር ንመዛሙራትና ክሓልፎ ከሎ፣ ንስብከትና ክሓልፎ ከሎ፣ ንኣኼባና ክሓልፎ ከሎ፣ ናይ እግዚኣብሔር ህላውነት ክህልዎ ከሎ፣ እሱ እዩ እቲ ህይወት ኣሕዋተይ። ንሱ እዩ ዝሕድሰና። መንፈስ ቅዱስ እዩ ዝቅድሰና። መንፈስ ቅዱስ እዩ ዝልውጠና። መንፈስ ቅዱስ እዩ ሓይልና። መንፈስ ቅዱስ እዩ ዓወትና። መንፈስ ቅዱስ እዩ ፈውስና። መንፈስ ቅዱስ እዩ ብርታዔና። መንፈስ ቅዱስ እዩ ተዋጋኢ ኣሕዋተይ። ብዘይ መንፈስ ቅዱስ ባዶ ክንተርፍ ኢና። መንፈስ ቅዱስ እንተ ደኣ መጺኡ ዝገርም ንህይወትና ይሕድሶ። ደኺምና ንመጽእ ደገ፣ ናብ ቤት እግዚኣብሔር ክንመጽእ ከለና ምናልባት ብምርኩስ ንመጽእ። መንፈሳዊ ምርኩስ ማለት እየ። ብኽንደይ ሓይሊ ንመጽእ እሞ መንፈስ ቅዱስ ይመጽእ እሞ ህይወትና የሐድሶ፣ የተንስኣልና፣ የቑመልና፣ ንኻልኦት ክንከውን ደው የብለና መንፈስ ቅዱስ ኣሕዋተይ። ዝገርመኩም መንፈስ ቅዱስ ዘይብሉ ኣገልግሎት ሕጊ ክተማልእ ናይ ግድን ስለ ዝኾነካ ብቓንዛ ትመጽእ። በቃ ከም መቕጻዕቲ ኮይኑ ይስማዓካ። ክትገብሮ ከለኻስ ከምዚ ስራሕ ድኽምት፣ ምኽንያቱ መንፈስ ቅዱስ እዩ። ሎሚ ኣሕዋተይ ንመዘምራን መንፈስ ቅዱስ፣ ንዲያቆናት መንፈስ ቅዱስ፣ ንሰበኽቲ መንፈስ ቅዱስ፣ ንመምሃራን መንፈስ ቅዱስ፣ ንኹሉ ሰብ መንፈስ ቅዱስ እንድሕር መጺኡ፣ ዝገርመኩም ክትመጽእ ከለኻ ስራሕ ዲኻ ሓዲርካ፣ ስራሕ ዲኻ ቀኒኻ፣ እቲ ሓይሊ ካበይ ይመጽእ? ውሽጥኻ ግን ይብርትዕ። መጽሓፍ ቅዱስ ኣሕዋተይ መንፈስ ቅዱስ ንሱ እዩ። ንሱ ምስ መጸ ኢሉ ንኹሉ ክምህረኩም ከዘክረኩም እዩ። ኣብ ቤተ ክርስቲያን ብምሉኡ ምንቅስቃስ ኣገልግሎታት እናሃለወ መንፈስ ቅዱስ ተዘየሎ ኮይኑ ከንቱ እዩ። ድምፂ ክህሉ ክእል እዩ፣ ግን ሓይሊ የለን። ኣብ መንፈሳዊ ዓለም እዝኒ ሰብ ጥራይ እዩ ዘደንቁር እምበር ኣብ መንፈሳዊ ዓለም ዘምፅኦ ሲግኒፊካንስ የለን። ማይክሮፎን ይሃሉኻ፣ ሙዚቃ መሳርሒ ሽሕ ይሃልኻ፣ ንዲያብሎስ ንኣጋንንታዊ ስራሓት ሓይሊ ጸልማት ብምሉኡ ዘሎ ጸቕጢ፣ ፕሬዠር፣ ናይ ጭንቀት መንፈስ፣ ዝተፈላለየ ሓይልታት ክሰርሕ ክንድዚኣ ክትልውጥ ኣይትኽእልን ኢኻ። ሕጂ እውን ክደግመልኩም፣ ዲያብሎስ ከይብለጸልና ምእንቲ ውዲት ንስሕቶን ኢና። ምኽንያቱ እንታይ መስለኩም? ዓው ዝበለ ስብከት ማለት መንፈስ ቅዱስ ኣለዎ ከይመስለኩም። ዓው ዝበለ መዝሙር ማለት መንፈስ ቅዱስ ኣለዎ ከይመስለኩም። ኣዝዩ ዝተቐናበረ ሙዚቃን ድምፅን መንፈስ ቅዱስ ኣለዎ ከይመስለና ኣሕዋተይ። መንፈስ ቅዱስ በቶም እምነት ዘለዎም እሞ ህይወት ዝፈርዩ ሰባት ትርእይዎ። ዝኣምኑ እሞ ህይወት ዝፈርዩ። ድምፆም ብርቱዕ ይኹን ውሑድ፣ ትሑት ይኹን ልዑል፣ ዝተቐናበረ ይኹን ዘይተቐናበረ ይዘምርዎ። ካብኣቶም ግን ሓይሊ ክወፅእ ከሎ መንፈስ ቅዱስ ይምችኦ ስለ ዝኾነ፣ መንፈስ ቅዱስ ስለ ዝዓዪ፣ መንፈስ ቅዱስ ስለ ዝኾነ ህይወት ምስ ረኸብካ ጥራይ ካባኻ ህይወት ዝወፅእ። ኩሉ ሳዕ ተፍርሃኒ ክሓስባ ከለኹ ዝገርማ፣ ደቂ እስራኤል ሓደ ግዜ ኤካቦድ ክውለድ ከሎ ከባቢ ታቦት ኣምላኽ ክመጽእ ከሎ ብለና፣ ደቂ እስራኤል ዝገበርዎ ወኻዕታን ጣቕዒትን ግብፃውያን ከማን ፈሪሆም። ሕጂ ኣምላኽ ናብ ሰፈር መጺኡ፣ ታቦት ነይሩ እዩ። ናይቲ ታቦት ክብሪ ግን ኣይነበረን። ራእዩ ታቦት ነይሩ እኳ ይማእኸሎም፣ ናይቲ ታቦት ክብሪ ግን ኣይነበረን። ኣሕዋተይ፣ መዝሙር ኣሎ ማእኸልና፣ ቃል ኣሎ ማእኸልና፣ ናይቲ ቃልን ናይቲ መዝሙርን ክብሪ ግን ክህሉ ኣለዎ። እቲ ክብሪ እንድሕር ኣሎ እዩ ክብረትና። ምናልባት እቲ ክብሪ ዝብል ናይ እብራይስጢ ቃል ካቦድ ዝብል ቃል እዩ። ካቦድ ማለት ከዓ ከቢድ ማለት እዩ፣ ረዚን ማለት እዩ። ርዝነትና፣ ክብደትና፣ ብምሉእ ክብረትና እቲ ክብሪ እዩ። ብዘይ እቲ ክብሪ ክብረት የብልናን። ስለዚ እምበኣር መንፈስ ቅዱስ እቲ ክብሪ፣ መንፈስ ቅዱስ እቲ ሓይሊ፣ መንፈስ ቅዱስ እቲ ጸጋ፣ መንፈስ ቅዱስ እቲ ሓይሊ እሱ እዩ ክህሉ ዘለዎ ኣሕዋተይ። ዲያብሎስ እምበኣር ቀስ እናበለ ከውፃና ዝደሊ ዘሎ እንታይ ይመስለኩም? ኣክቲቪቲ ጥራይ እናገበረና ከይከይድ። መልክዕ ኣምልኾ ዘለና እግዚኣብሔር ይመስገን ስለ ዝበልኩ ክርስቲያን ከይመስለኩም። ሓንሳብ ሓንሳብ ክርስቲያን ትኾኑ እሞ ክርስቲያን ምስ ኮንካ ጎይታ ባርካ እዩ ዝበሃል። ጎይታ ባርኽካ ትብል። ዋ፣ ፎርሙላ ድዩ? ህይወት እዩ። ርኢኹም? ኣብ ቤት እግዚኣብሔር ነዚ መጸ ጎይታ ባርካ ስለ ዝበለ እግዚኣብሔር ገርምኩም፣ ናይ ብሓቂ መንፈስ ኣምላኽ ዘለዎ ሰብ፣ ነቲ እምነት ዘለዎ፣ ነቲ እምነት ዝነብሮ ሰብን ጎይታ ባረካ ተልኩም ኣሜን በልዎ፣ ካብ ኣፉ ጸጋ ስለ ዝወፅእ። ቅዱሳን፣ እንታይ ክብል ደልየ ይመስለኩም? ክርስትና እምነት ኣለዎ፣ ህይወት ከዓ ይፈሪ። ህይወት ዝበሃል ኣለዎ። ክርስትና ዲያብሎስ ነቲ እምነት ጥራይ እናበለ ሓንሳብ ሓንሳብ ከም ዝብለኩም ዘለኹ ዳርጋ ምንም ከም ዘየለ። ዳሕራይ ግን ስትራግል ክንገብር ከለና ከዓ እንታይ ኮይነ እየ ስትራግል ዝገብር? ምኽንያቱ ስትራግል ንገብር ዘለና እቲ መንፈስ ስለ ዘየለ እዩ። እቲ መንፈስ ክመጽእ ከሎ ስሙዚ ሓይልኻ በይ ትረኽቦ። ሰለስተ መዓልቲ ደቀስካን ነገር ግን ሓይሊ ኣለካ። እቲ መንፈስ፣ መንፈስ ሓይሊ ስለ ዝኾነ። ሳልሰይቲ ክርእየኩም ዝደሊ ሎማዓንቲ ኣብ ቤት እግዚኣብሔር ዲያብሎስ ብግልና ካብ ርእሲ እየ ዝጅምር ዘለኹ። ቅድም ንኣመንትን ኣገልገልትን ነፍሲ ወከፍና ድሓር ቤተ ክርስቲያን በየን ገይሩ ይሕዛ ኣሎ መስለኩም? ግብዝና ዝበሃል። ብትግርኛ ግብዝና እዩ ዝበሃል። ግብዝ ይብላ መጽሓፍ ቅዱስና ትግርኛ። ሂፖክራሲ ይብላ ብእንግሊዝኛ። እሱ ከዓ እንታይ ማለት እዩ? ንኻልኦት ኢልካ ክትነብር ከለኻ ንሰብ፣ ሰብ ክርእየካ ከሎ ጥራይ ኢኻ ክርስትያን። ሕጂ ኣብ ቅድሚ ሰብ ክርስትያን ኢኻ፣ ኣብ ቅድሚ ሰብ ምናልባት ደስ ክተብሎ ንሰብ ዳህ ክብሎ ምእንቲ ከም ክርስትያን ትነብር፣ ከም ክርስትያን ትምልስ፣ ውሽጥኻ ግን ክርስትያን ዲኻ ኣለኻ ክትህሉ ትኽእል ኢኻ። ዝገርመኩም እታ ዓብይት ሓደገኛ ክንፈርሃ ዝግባኣና ኩላና ተፍርሃና ዝግባኣ ግብዝነት ትበሃል እያ። ምኽንያቱ ዘይኮንናዮ ዘይበርታዕና ከለናስ ጎይታ ባረኽ ትብል ወይ ከዓ እኮ ብክንደይ ሓይሊ ኢኻ እኮ ክመውት ሞት ሞት እናጨነወካ ከሎሲ ከመይ ኣለኻ ብሉኻ እሞ ሓይሊ ጽቡቕ እዩ ንጎይታ ምብራኽካ፣ ነገር ግን ብርቱዕ ከም ዘለኻ ከተምስል። ሕጂ የለኻ እንተኮይንካ ተደኺምካ እግዚኣብሔር ይርኢ ኣሎ። ሓግዙኒ ምባል ሓይሽ ይኸውን። ኣብ መጽሓፍ ቅዱስና ዝገርመኩም ኣብ ሓድሽ ኪዳን ፈሪሳውያን እታ ቀንዲ ሽግሮም ግብዛት ስለ ዝነበሩ እዮም። ሎማዓንቲ ገለገለ ክዛረብ እየ፣ ምኽንያቱ ቀስ እንዳበልኩም ብዙሕ ክዛረብ እየ፣ ገሊኡ ብግልፂ ክዛረብ እየ። ፈሪሳውያን ብደገኦም ምንም ኣይትረኽበሎም ኢኻ። ኣከዳድናኦም፣ ዘውፅዎ ቃላት፣ ዝምህርዎ ትምህርቲ ኩሉ ፍጹም እዩ። ኣብ ውሽጦም ግን ካልኦት ሰባት እዮም። ውሽጦም ካልእ ሰብ እዩ፣ ደጊኦም ካልእ ሰብ እዩ። እዚ ጎይታ ምስ መጸ መጀመርያ ክጽውዖም ዝነበረ፣ ከፍቅሮም ዝግብኦ፣ ናይ ብሓቂ ክስዕብዎ ዝግብኦም ንሳቶም እዮም። ምኽንያቱ ነቲ ቃል ኣምላኽ ይፈልጥዎ እዮም፣ የንብብዎ እዮም፣ የጽንዕዎ እዮም። ነገር ግን ጎይታ ግን ዘገልግልዎን ዘምልኽዎን ዝስዕብዎን ብደጊኦም ዝኾኑ ክርስትያናት ዘይኮነስ እቶም ናይ ውሽጢ ኣይሁዳውያን እዮም። ኣብ ሮሜ ምዕራፍ 2 ጽቡቕ ገይሩ ጠቒስዎ ኣሎ። እቲ ብውሽጡ ኣይሁዳዊ ንሱ እዩ ኣይሁዳዊ። እምበኣር ነዚኣቶም ጎይታ እንታይ ኢልዎም? ንስኻትኩም ኢልዎም ልቕሉቕ መቓብር ኢኹም ኢሉ። ብደጊኡ ተለቕሊቑ ተሰሊሙ ኣሎ፣ ውሽጡ ግን ዓጽሚ ኣለዎ፣ ሬሳ ኣለዎ፣ ሞት ኣለዎ። እና ከምኡ ኢኹም ደጌኹምን ውሽጥኹምን። ዝገርመኩም ኣሕዋተይ፣ ሎሚ ዲያብሎስ ንክርስቲያን ክፍትኖ ከሎ ብዙሕ ኣይኮነን ዝፍትኖ፣ ህይወቱ ግን ይገላብጦ እሞ ክርስቲያን ሽዑ ካብ ንኣምላኽ ንሰብ ክነብር ይጅምር። ምስ ሰብ ክረኸቦ ከሎ ክርስቲያን እዩ። ከመይ ኣለኻ ትብሎ፣ ጽቡቕ ኣለኹ እዩ ዝብለካ ወይ ንብሎም ንኣሕዋትና። ኣብ ውሽጡ ግን ደኺሙ ክወድቕ ኢሉ ኣሎ ወይ ከዓ ኣብ ገለ ኣሎ። ሕጂ ስትራግል እናገበረ ከሎ ቀስ እናበለ ሽዑ ንሰብ እናነበረ ንሰብ ይነብር፣ ንሰብ ክነብር ይጅምር። ኩሉ ዝገብሮ ክሰብኽ ከሎ፣ ክዝምር ከሎ፣ ከገልግል ከሎ ብምሉኡ ብዛዕባ ንኣምላኽ ዘይኮነስ ብዛዕባ ንሰብ እዩ። ሰባት ክርእይዎ ከለዉ ምእንቲ ክንእድዎ፣ ከይረኽብሉ ምእንቲ ይቃለስ። ኩሉ መዓልቲ ብዛዕባ ርእሱ ንሱ ወይ ከዓ ከይርእይዎ ማንነቱ ከይፍለጥ ምእንቲ ይቃለስ። ዝገርመኩም ኣብ ዘመንና ሕጂ እውን ዲያብሎስ ከነገልግል ከለና እታ ቀዳመይቲ ወጥመድ ናቱ ግብዝና እያ። ንግበዝ። ደገናን ውሽጥናንሲ ሰማይን ምድርን እዩ። ዝገርመኩም እግዚኣብሔር ግን ውሽጥና እዩ ዝርኢ ዘሎ። ንሳሙኤል ከምዚ ኢልዎ እግዚኣብሔር፣ ሰብ እንታይ ዝርኢ? ገጽ ሰብ እዩ። ኣነ ግን እንታይ ዝርኢ ኢሉ? ልቢ ሰብ እየ ዝርኢ ኢልዎ። ኣሕዋተይ፣ እግዚኣብሔር ከም ሳሙኤል ኣይኮነን። ሳሙኤል ርኢ መሰበሎ፣ እዚስ ኤልያብ ቁመቱን ገለን ምስ ረኣዮ እዚ እዩ፣ እዚ እዩ ዝረኣ። ምኽንያቱ ሳሙኤል ቅድሚ ሕጂ ንጉስ ክቐብእ ምስ መጸ ሳኦል ዝበሃል ነዊሕ ሰብኣይ እዩ ቀቢኡ። ሕጂ እንታይ መሲልዎ? እግዚኣብሔር ነነዋሕቶም ጥራይ እዩ ዝፈቱ ድኸውን ኢሉ። ሕጂ ምስ ረኣዮስ ነዊሕ ምስ ረኣዮ፣ ውዝ ነዊሕ በቃ እሱ ኢሉ። ሕጂ እግዚኣብሔር ግን እንታይ ኢልዎ? ኣነ ብቁመት ኣይኮንኩን፣ ሓጺሩ ሮጊዱ ኣይብልኔ፣ ኣነ ልቢ ሰብ እየ ዝርኢ ኢሉ። ሰብ ገጽ ሰብ እዩ ዝርኢ፣ ኣነ ግና ልቢ ሰብ እየ ዘንብብ ኢልዎ። ኣሕዋተይ፣ ንሕና ሰብ ገጽ ንሰብ ክንረኣየ ንኽእልና፣ ልቢ ሰብ ዘንብብ። ኣሕዋተይ፣ ሎሚ ከረድኣኩም ክዝክረኩም ዝደሊ ኣሕዋተይ፣ ናይ ብሓቂ ኣምላኽ እንተረድኣና እግዚኣብሔር ክርእየና ከሎ ሕጂ ነቲ ውሽጣዊ ሰብና እምበር ደጋዊ ኣይኮነን። ኣምላኽ ናይ ውሽጢ ሰብና ተሰሪሑ ተለዊጡ ክሪኦ ይደሊ ኣሎ ኣሕዋተይ። ኣገልግሎትና ጉያና ብምሉኡ ብውሽጥና ክኸውን ይደሊ ኣሎ። ናብራና ንሰብ ዘይኮነ ዓለም ሙሉእ እንታይ ይብለና፣ ኣሕዋትና ኣሓትና እንታይ ይብለና ዘይኮነስ እግዚኣብሔር እንታይ ይብለና ክኸውን ይደሊ ኣሎ። ሓደ መዓልቲ ንፈሪሳውያን ከምዚ ኢልዎም ጎይታ፣ ኣቱም ግብዛት ጸሓፍትን ፈሪሳውያንን፣ መንግስቲ ሰማያት ንሰብ ተዓጽሉ፣ ንርእስኹም ከኣ ኣይትኣትውዋን ኢሎም። ዝገርመኩም ዲያብሎስ ብሰንኪ ናህና ግብዝነት ክንግበዝ ከለና ከ ዝገርመኩም። ምናልባት ንሰብ ነደናግሮ ንኸውን ቅድም እግዚኣብሔር። ዳሕራይ ግን ወላስ ሰብ እውን ክፈልጠና ክጅምር ይኽእል እዩ። እምበኣር ልብና ክቐንዕ ይግብኦ፣ ሃቐናና ክልወጥ ይግብኦ። ኣብ ውሽጥና ዘሎ ሃቐና ትኽክል ሃቐና ክህልወና ይግብኦ። ትፈልጡ ዲኹም ኣሕዋት? ክልተ ነገር ኣሎ። ትምህርትና ኾነ መዝሙርና ኾነ ናብራና፣ ሃቐናና ቅኑዕ፣ ናብራና ጌጋ ተኾይኑ እግዚኣብሔር ይፈትዎ እዩ። ሃቐናና ጠዋይ፣ ናብራና ቅኑዕ ተኾይኑ ግን እግዚኣብሔር ኣይፈትዎን እዩ። ስለዚ እምበኣር ኣምላኽ ልብና ቅኑዕ፣ ግብርና ኸኣ ቅኑዕ ክኸውን ደልዩ ኣሎ። ብኽልቲኡ ቅኑዓት፣ ውሽጥና ቅኑዕ፣ ደጌና ቅኑዕ። ተዘይኮነ ግን ብደገ እውን ተተጋገና ውሽጥና ቅኑዕ እንድሕር ነይሩ ኮይኑ፣ ገርመኩም፣ እግዚኣብሔር ይርእዮ እዩ፣ ልብና ስለ ዝርኢ። እምበኣር መጽሓፍ ቅዱስ እንታይ ኢሉ? ስለዚ ዝብልኹም ኩሉ ግበሩን ሓልዉን፣ ግናኸ ይብሉ ደኣ እምበር ኣይገብሩን እዮም እሞ ከምቲ ግብሮም ኣይትግበሩ ኢሉ። ዝገርመኩም ፈሪሳውያን ብቴዎሎጂ ብምርዳእ መጽሓፍ ቅዱስ ማለት እዩ ትኽክል እዮም ነይሮም። ቴዎሎጂካሊ ራይት እዮም ነይሮም። መን መስኪሩሎም መሰለኩም? የሱስ ክርስቶስ። ፈሪሳውያን ኢልዎም ቴዎሎጂካሊ they are right ኢልዎም። ዝምህርዎ ትምህርቲ ትኽክለኛ ትምህርቲ ኢልዎም። ነገር ግን ይብሉ እምበር እንታይ ይገብሩን እዮም ኢልዎም? ኣይገብሩን እዮም ኢልዎም። ይግበዙ ኣለዉ። ብደገ ዝነብሩ እዮም ዝመስሉ፣ ነገር ግን ውሽጦም ግን ኣይነብርዎን ኣለዉ። ስለዚ እምበኣር ንዕኦም ኣይትምሰልዎም፣ ነገር ግን ስምዕዎም ኢልዎም። ምኽንያቱ ቴዎሎጂካሊ ራይት ምዃን፣ ሕጂ ሓንሳብ ሓንሳብ ቴዎሎጂካሊ ራይት ንኸውን እሞ ሃቐናና ሮንግ እንድሕር ኮይኑ እግዚኣብሔር ኣይፈትዎን እዩ። ትምህርትና ቅኑዕ ክኸውን ይኽእል እዩ፣ መዝሙርና ቅኑዕ ክኸውን ይኽእል እዩ፣ ግብርና እውን ቅኑዕ ክኸውን ይኽእል እዩ። ነገር ግን ሃቐናና ልብና እንድሕር ተለዊጡ ግብዛት ተኾይንና ግን እግዚኣብሔር ይፍንፍኖ። ፈሪሳውያን ካብቲ ግብዝነቶም ተላዕለ ሰብ ክርእየሎም ምእንቲ ዝኾነ ይኹን ዋጋ ክኸፍሉ ይኽእሉ እዮም። ምኽንያቱ ንርእሶም እዮም ዝነብሩ። ሰብ ጻድቃን ክብሎም፣ ሰብ ዓበይቲ ክብሎም፣ ሰብ መማህራን ክብሎም ስለ ዝደልዩ ዝኾነ ይኹን ዋጋ ክኸፍሉ ፍቓደኛታት ነይሮም። ንየሱስ ነቲ ጎይታ እኳ ክሰቕልዎ፣ ነቲ ጎይታ ምድሪ፣ ጎይታ ኩሉ ፍጥረት እኳ ክሰቕልዎ ምንም፣ ምኽንያቱ ንሳቶም ግብዛት እዮም። ግብዝነቶም ኣብ ዘየድልዮም ፈተና ኣእትይዎም። ዝገርመኩም ፈሪሳውያን ሓንቲ ካብቲ ዝገብርዎ ነገር እንታይ እዩ? ንሰብ ክኸስብዎ እዮም ዝደልዩ። ክኸስብዎ ከለዉ ግን ንኣምላኽ ክገብርዎ ዘይኮነስ ንገዛ ርእሶም። ናይ ብሓቂ ሎማዓንቲ ኣሕዋተይ ክዘክረኩም፣ ቤተ ክርስቲያን ክትሰብኽ ከላ ንሕና ጳውሎስ ኢሉ ንኹሉ ሰብሲ ፍጹም ጌርና፣ ፐርፌክት ጌርና ንክርስቶስ ከነቕርበሉስ ንጽዕር ኣለና። ንሕና ገርመኩም ክርስቲያን፣ ቤተ ክርስቲያን ንቅዱሳን ሰሪሓ ንክርስቶስ እምበር ናብኣ ክብሉ ማለት ክኾን የብሉ። ንሕና ከንቱ ኢና። ኣሕዋት ኣሓት ተሰሪሖም ንኽብሪ ኣምላኽ ክቆሙ ምእንቲ፣ ንክርስቶስ ክመስሉ ምእንቲ፣ ንክርስቶስ ክስዕብዎ፣ ከገልግልዎ፣ ናይ እግዚኣብሔር ሓሳብ ኣብ ህይወቶም ክፍጸም ምእንቲ፣ ንዓና ክኾኑና ምእንቲ እንተኾይኑ ተጋጊና ኣለና። ንሕና ክንብለጸሎም ምእንቲ፣ ምእንቲ ክንቆጻጸሮም፣ ማኒፕሌት ክንገብሮም እንተኾይኑ እዚ ሓጢኣት እዩ ኣሕዋተይ። እምበኣር ትምህርትና ቅኑዕ ክኸውን ይኽእል እዩ፣ ሃቐናና ጌጋ እንተኾይኑ ግን ኩሉ ጌጋ እዩ። ዝሓለፈ እዋንሲ ብዙሕ ግዜ ኣሕዋት ይሓቱኒ ነይሮም ብዛዕባ ክብሎ ደስ ይብለኒ። ምኽንያቱ ወላ ገሸ ከለኹ ብዙሓት ኣሕዋት ሓይቶምንሲ ሓንቲ ቃል ኣብ ልቢ እግዚኣብሔር ተዛርበኒ፣ ኣነ እኳ ክእመነሉ ደስ ይብለኒ። ምኽንያቱ እግዚኣብሔር ልቢ ሰብ እዩ ዝርኢ፣ ይኮነ እንዲ? ልቢ ሰብ እዩ ዝርኢ እግዚኣብሔር። እንታይ ትብል ቃል እያ መስለኩም? ይሓቱኒ ነይሮም ብቐዳማይ ኣሕዋትሲ እግዚኣብሔር ሓንቲ ቃል ስለ ትዛረበኒ፣ ኣነ እውን ንርእሰይ ክፈርዳ ደስ ይብለኒ። ምኽንያቱ ኣብ ርእስና እንተ ንፈርድ እንታይ ምኾንና ኢሉ መጽሓፍ ቅዱስ? ኣይምተኾነናን። ከመይ ኢላ እያ መጺኣትለይ መስለኩም? ክንዘራረብ ከለና ኣሕዋት ክሓቱኒ ከለዉ ብገለ ብገለሲ በዚ ኢንተርኔታት ተማሃረ እዩ እሞ ብዛዕባ ሬቨረንድ ትብል ቃልሲ፣ ዋ ሬቨረንድ ማለት እንታይ ማለት ድዩ? ሬቨረንድ እኮ ኣይበሃልን እዩ ገለ ገለ። ሕጂ ሰሚዐዮስ ግን ክሓስብ ክጽሊ ገለ ከለኹ ኣብ ልበይሲ ሓንቲ ቃል እግዚኣብሔር ኣንቢርለይ። ደሓር ንገለ ኣሕዋት ብቐዳማይሲ፣ ብዙሓት ኣሕዋት ኣብ ዝተፈላለዩ ግሩፕሲ የዛርቦም ነይረ። ምኽንያቱ ሕስብ ተበልክዎሲ ንሓና ንኤርትራውያንሲ ኢለኖም ክንደይ ሬቨረንድ ዝበሃሉ ኣለውና ኢለ ሓሲበኖም። ሓደ ድዩ ገለ እዩ እንተ ኣነ ዝፈልጦ ሽግር ዘለና ኢለኖም። እታ ቃል ጎይታ ዝሃበኒ ሎማዓንቲ ክህበኩም ይረኩም። ኣነ ባዕለይ ድፈርድ ሰብ እየ፣ ገርመኩም ተነሲሐ። ምእራም ጽቡቕ እዩ፣ ምስትኽኻል ጽቡቕ እዩ። ዝገርመኩም ግን ሽግር ኣለና በዚ ከምዚ ተበልኩሲ ሽግር የብልናን። ሓደ ሓዊ ድዩ ገለ እዩ ዘለና ኣውሪድሉ። ሓቂ ክዛረብ ደስ ይብለኒ። ደሓር እታ ጎይታ ኣብ ቃል ዝሃበኒ ከም ዝበልኩም፣ ኣቱም ቃርማ ተጽርዩ ገመል ከኣ ትውሕጡ ዕውራት መራሕቲ ኢሉ ጎይታ። ጎይታ እዩ ከምኡ ዝብል ዘሎ። ቴዎሎጂካሊ ንሪኣ እሞ ሓንቲ ቃርማ፣ ቃርማ እንታይ ማለት ኢልኩም? ጽንጽያ ማለት እዩ። ፈሪሳውያን ማይ ክሰትዩ ከለዉ እንተ ደኣ ጽንጽያ ኣትይዎ ካብቲ ዒላ፣ ነቲ ጽንጽያ ብክዳኖም ገይሮም ከየልግስዎ ሙት ተበሉ ይሰትይዎ እዮም። ምኽንያቱ ከርክሶም እዩ። ዳሕራይ ግን ጽንጽያ ኣውፂኦሞ ኣብቲ ከይዶም ግን ግመል ይውሕጡ ኢልዎም። ትርጉሙ ክነግረኩም እየ። ንኣሽቱ ሽግራት ቴዎሎጂካሊ ነምፅኦ እሞ ሓቂ እኳ እዩ። ዓበይቲ ሽግራት እናሃለዎ ከሎ ዓበይቲ ሽግር ኣሎ ኣብ ቤተ ኣምላኽ። ፍቕሪ ኣለና ሎሚ። ብዛዕባ ፍቕሪ ተማሂርና ንፈልጥ። ንሓድሕድና ምቅብባል ኣድልየና። ኣብ ቤተ ክርስቲያን ንሓድሕድና ምቅብባል ኣድልየና። ፍቕሪ፣ ስኒት፣ ትሕትና የድልየና። ዝበዝሐ ነገር እናሃለወና ከሎ ንኣሽቱ ጽንጽያ ግን ኣይነሕልፎን ኢና። ብዛዕባ ፍቕሪ ግን ኣይንዛረብን ኢና። ብዛዕባ ሓድነት ኣይንዛረብን። ብዛዕባ ሰላም ኣይንዛረብን። ብዛዕባ ምቅብባል ኣይንዛረብን። እስኪ ክነግረኩም፣ ሬቨረንድ ማለት እንታይ ማለት ኢልኩም? ዝተፈርሀ ማለት እዩ። ደሓር ይሓስቦ ነይረ ሲ ኣብ መጽሓፍ ቅዱስና እቶም ብቓል ኣምላኽ ዘገልግሉኹም እንታይ ይግብኦም ኢሉ? ዕፅፊ ክብሪ ይግብኦም። ሕጂ እግዚኣብሔር ሲ ክብሪ ክብሪ ኢልኩም ዘምሩሎም ማለቱ ድዩ? ኣይኮነን። እንታይ ክብል ደልየ ይመስለኩም? ቴዎሎጂካሊ ሮንግ ክኸውን ይኽእል እዩ። ንሕና ግን ዓበይቲ ነገራት ኣለና። ኣብ ቤት እግዚኣብሔር ምቅብባል፣ ስኒት፣ ሓድነት፣ ትንሳኤ፣ ሓይሊ። ርእይዎ ኣሕዋተይ፣ ብዙሕ ኣሎ ክስበኽ ዝግብኦ። መብዛሕትኡ እዋን ጸርፊ ክኸውን ከሎ እዝና ሽዑ ኢና ንበራበር። መጽሓፍ ቅዱስና ካብ ኣፍና ዝወፅእ ክሕሎ ከም ዝግብኦ፣ ሰናይ ዘበለ፣ ኣነ ንርእሰይ ዝነቕፋ ዘለኹ ነርኩ። ኣነ ይሓይሽ ነይ ካብ ማንም ሰብ። ሰናይ ዘበለ፣ ተፈታዊ ዘበለ፣ ዝሃንጽ ዘበለ፣ ሓጋዚ፣ ንሰማዕቱ ንበረኸት ዝኸውን። ዋሲ ኩሉ በይ ከይዱ። ትውልድና ሎሚ ዝፈሪ ዘሎ ደፋር ህዝቢ። ምኽንያቱ ፍረት ንሰምዖ ደፋር፣ ፈቐዱ እውን ንሰምዖ ናይ ድፍረት ቃል፣ ናይ ድፍረት ስብከት ብዙሕ እናሃለወ ከሎ፣ ካብ መንፈሰይ ይብለኩም ኣለኹ ኣነ። ብዙሕ እናሃለወ ከሎ ክስበኽ ዝግብኦ ፍቕሪ፣ የሱስ ክርስቶስ ሓድሽ ትእዛዝ ይህበኩም ኣለኹ፣ ንሓድሕድኩም ተፋቐሩ። ብዙሕ ብዛዕባ ፍቕሪ ሰሚዕኩም ትፈልጡ? ብዛዕባ ጽልኢ ኮና ንሰምዕ ዘለና፣ ብዛዕባ ዘይምቅብባል፣ ብዛዕባ ምድፋእ። ኣቱም ቅዱሳን፣ ኣነ ካብ ማንም ኣይሓይሽ ነይ፣ ተነሲሐ ግን ንኣሽቱ ነጥብታት እናረኣና ብዙሕ እናሃለወ ከሎ፣ ኣብ ቤት እግዚኣብሔር ብዙሕ ዓበይቲ ነገር፣ ንሕና ግን ውፅእ ኢልና ግመል እናወሓጥና ከለና፣ ብፅልኢ፣ ብኽፍኣት፣ ብዝተፈላለየ ቂም ተታሒዝና ከለና፣ ዓበይቲ እናሃለወና ከሎ፣ ንኣሽቱ ፅንፅያ እናምፃና ክንነፍህ ከለና፣ ኣቱም ግቡዛት፣ ሎሚ እግዚኣብሔር ተዝህሉ፣ የሱስ ክርስቶስ ተዝዛረብ፣ ኣቱም ግቡዛት፣ ሎሚ እውን ዋላኹም ምበለና ነይሩ። ጸርፊ ትስምዑ ሓደራኹም። ቃል ድፍረት ኣይትስምዑ ሓደራኹም። ደፋራት ዝገብረኩም ኣይትስምዑ። ደፋር ዝገብረካ፣ ደፋር ዝገብረካ ብዝሰማዕካዮ ትሕት ከብለካ ኣለዎ። መፍቀሪ ክገብረካ ኣለዎ። ርእስኻ ክትህብ ክገብረካ ኣለዎ። ክትቅበል ክገብረካ ኣለዎ። ሓድነት ከምጻልካ ኣለዎ። ሓድነት ዘየምጽእ፣ ንዓና ኣፌክት ስለ ዘይገበረና ምናልባት ከይመስለኩም ሎም ኣሕዋተይ፣ ንወንጌል ግን ክንበኸየሉ ግባኣና። ወንጌል የሱስ ክርስቶስ ሓደ መዓልቲ ጳውሎስ እናበኸኹ ከምቲ ቀደም ሎሚ ይብለኩም ኣለኹ። ትገርም፣ ወንጌል የብኪ እዩ። ወንጌል የብኪ እዩ። ንዓና ይበፅሓና ናይተን ወንጌል ክንሰምዕ ከለና ወንጌል ኣቢዝ ክንበኪ ይግባኣና። ክገርመኩም ኢንተርቴን ክንገብሮ ይግባኣና። ሓደ ባህሪ ግብዝና ዝገርመኩም፣ ግብዝና የታልለካ፣ ንዓኻ እዩ ዘታልለካ። ጽኒሕ ኢልካስ ጽቡቕ ዘለኻ መስለካ፣ ትለምዶ እሞ ጽቡቕ ዘለኻ መስለካ። ኩሉ ሰብ ስለ ዝተቐበለካ ንስኻ እኮ ውሽጥኻ ትፈልጦ ኢኻ። ቅዱሳን፣ እንታይ ክብለኩም መስለኩም? ዲያብሎስ ብሓቂ ክዋጋኣ ከሎ ንማሕበሩ ግን ገርመኩም፣ ብደገ ዘሎ ዝዋጋኣና ዝስዕረና ከይመስለኩም። መዓት ነገራት ዲያብሎስ ግን ኣይስዕረናን እዩ። ክንደፎ ኢና። ብደገ ዝመጽእ ጸላኢ ምንም ክገብረና ኣይክእልን እዩ። ማእሰርቲ ተምጸ ሞት ክገርመኩም፣ ዲያብሎስ ካብ ውሽጢ ክመጽእ ከሎ፣ ባዕልና ንሓድሕድና ክንቀታተል ከለና፣ ንሓድሕድና ክንናኸስ ከለና፣ ሽዑ እዩ ሓደገኛ። ሽዑ እዩ ሓደገኛ። ማሕበር ኣምላኽ ዝገርመኩም፣ ዲያብሎስ ደፊኡ ከውድቕ ኣይክእልን እዩ። ኣብኣ ዘለዉ ኣባላት ግን ክብትንዋ ክእሉ። ኣብኣ ዘለዉ ግን መንፈስ ኣምላኽ ተቐቢልና ዘሎ ዲያብሎስ መሳሳሓቶም ከይተረድኦም፣ ዲያብሎስ ገርመኩም ንሰብ እንታይ ዝገብሮ መስለኩም? ንኣማኑ እውን ከይተረፈ ከይተረድኦ ናቱ መሳርሒ ይገብሮ፣ ናቱ ይገብሮ። እምበኣር ኣሕዋተይ፣ ንቓል ኣምላኽ ምፍላጥና ንባዕሉ ቴዎሎጂካሊ ራይት ምዃንና ንባዕሉ እግዚኣብሔር ልብና እዩ ዝደሊ። ቴዎሎጂ ንባዕሉ በይኑ ከም ፈሪሳውያን ቴዎሎጂካል ጎይታ ባዕ እንታይ ኢልዎም? እዚኦም ቴዎሎጂካል ራይት እዮም ኢሎም። ቴዎሎጂ ቃል ኣምላኽ ቅኑዕ ኣለዉ ኢልዎም። ሕጂ ሓንሳብ ሓንሳብ ቃል ኣምላኽ ቅኑዕ ኣለና ኢልና ግትርትር ንብሎ፣ ግርመኩም ኣምላኽ ምሕረት ትገብረልና ኣለዎ። ምኽንያቱ እግዚኣብሔር ኪዱ ኢልዎም ሓደ መዓልቲ። ምሕረት እፈቱ መስዋእቲ ኣይኮነን ዝብል እንታይ ምዃኑ ተማሃሩ ኢልዎም። ዝገርመኩም ሓንሳብ እግዚኣብሔር ናህና እናሕለፈ፣ ድኻምና እናሕለፈ፣ ውድቀትና እናሕለፈ ዝሓቕፈና ዝሕብሕበናን ኣምላኽ ስለ ዝኾነ እዩ እምበር፣ ናህና ቴዎሎጂ ዶ ሒዝና መስለኩም ኣሕዋተይ? ናህና ክእለት ዶ ሒዝና መስለኩም? ንሱ ግን ምሕረት እዩ ዝፈቱ። ንሱ ግን መፍቀሪ እዩ። ንሱ ግን ድኻምና ይደቅ ወድቕ እሞ የተንስኣና። ሓደ ታሪኽ ኣንቢብኩሞ ትኾኑ ይፈልጥ፣ ኣብ ገለ ኣንቢበዮ። ሓደ እዩ ንጎይታ እንታይ ኢልዎ? ኣብ ኩሉ መገዲ ዝኸዶ ዝነበረ ሲ ኣርባዕተ ናይ ጫማ ስምብራት ስለ ዝነበረ፣ ኣንታ ጎይታ እዚ ደኣ እንታይ እዩ ኢልዎ። እዚ ደኣ ክትከይድ ከለኻስ ኩሉ ሳዕ ተን ክልተ ናትካየን ተን ክልተ ከኣ ናተየን ኢልዎ። ምሳኻ ነይረ ኩሉ ሻዕ ኢልዎ። ኣብ ገለ ግን ሲ ስምብራት ደይብሉ ክልተ ጫማ ጥራይ ነይረን። ኣብዚ ኸ ደኣ ገዲፍካኒ ዲኻ ደኣ ኣብዚ ደኣ በይነይ ከይደ ማለት ኢሎስ፣ ኣይ ኖ ኖ ኖ ኖ ኢልዎ። እንታይ ደኣ ኣብዚ ደኣ እስኻ ደኺምካ ስለ ዝወደቅካስ ኣብ ስለ ዝሓንገርኩኻ እሱ ስምብራት ናተይ ጥራይ ኢልዎ። እቲ ምሳሌ እንታይ ይመስለኩም? እታ ኣብነት እግዚኣብሔር ንወድቕ፣ ንትስእ፣ ንደክም። እግዚኣብሔር ፍቕሪ እዩ እኮ፣ ፍቕሪ ኣምላኽ ፍቕሪ እዩ ደሪ። ኣምላኽና መፍቀሪ እዩ ኣሕዋተይ። ኣምላኽና ምሕረተኛ እዩ። ኣምላኽና ዝቕበል ኣምላኽ እዩ፣ ዝድግፍ ኣምላኽ እዩ፣ ጸጋ ዝህብ ኣምላኽ እዩ ኣሕዋተይ። ካብ ፍርዲ ንቆጠብ። ንሱ ክሳዕ ዝግለጽ ንሓደ እኳ እንታይ ትግበር ኢሉ ኣይትፍረዱ። ከይንፈርድ፣ ከይንፈርድ። ብመስፈሪ እንታይ ክግበረልኩም እዩ? በቲ ሰፈርኩም እንታይ ክግበረልኩም እዩ? ክስፈረልኩም እዩ። ንሓደ እኳ ኣይትፍረዱ። ከይፍረደኩም እንታይ ትግበሩ? ኣይትፍረዱ። ኣሕዋተይ፣ ዲያብሎስ ፈራዶ ይኹን፣ ደይንፈልጦ ንዛረብ፣ ዕሽነት ንዛረብ፣ ድፍረት ንዛረብ፣ ካብ ኣፍና ንወፅእ ከማን ኣይንቆፃፀሮን። ብሓቂ ፈሊጥና የልና ቴዎሎጂካል ራይት ዝኾነ ነምፅኦ፣ ልብና ሮንግ እንድሕር ኮይኑ እግዚኣብሔር ራይት ሃርት ሮንግ ዝኾነ ኣክሽን እዩ ዝፈቱ እግዚኣብሔር። ክንጋገ ንኽእል፣ ደቅና ቆልዑት ከለዉ ይጋገዩ ይሰብሩ፣ ነገር ግን ብቕኑዕ ልቦም ስለ ዝኾነ፣ ብንጹህ ልቦም ስለ ዝኾነ ምንም ኣይንብሎም ኢና። እግዚኣብሔር ከምኡ እዩ ዝደሊ። ልብና ንጹህ ከሎ፣ ቅኑዕ ከሎ፣ እግርና ተተጋገየ እግዚኣብሔር ይርዳኣና እዩ ኣሕዋተይ። ልብና እንድሕር ተበላሹ ግን ቅኑዕ እግሪ ወላ ይሃልወና፣ ፈሪሳውያን እንታይ ገይርዎም? ፈንፊንዎም። ክሳብ መጨረሻ ወይለኹም እናበሎም ከይዱ። ወይለኹም። ሎም ኣሕዋተይ፣ ዲያብሎስ ንክርስትና ክርስቲያን የምጻካ የምጻካ እሞ ዳሕራይ ከይተረዳእካሲ ክትግበዝ ትጅምር። ከይተረዳእካስ ብዛዕባኻ ብዛዕባ ርእስኻ ማኒፕሌሽን ትጅምር። ከይተረዳእካስ ንሰባት ናትካ ክትገብሮም ክትቆጻጸሮም ክትፍትን ትጅምር። እግዚኣብሔር ከምኡ ዓይነት ዕላማ ይብልን። ኣምላኽ ንህዝቡ ሓራ ይውፅእዎ። ኣምላኽ ንዕኡ ክኸውን ንኽብሩ ክኸውን ደኣ ንህዝቡ ዓዲግዎ እምበር ንማንም ክኾነ ኣይዓደጎን። እቲ ብገዛእ ደሙ ዝዓደገና፣ ብገዛእ ደሙ ዝዓደጋ ማሕበሩ ክርስቶስ ንዕኡ ክትከውን እዩ ዓዲግዋ። ቅዱሳን፣ ሎሚ እምበኣር ከም መእተዊ ዝበልኩኹም ዲያብሎስ ግብዝነት ክንግበዝ ደልየና። መጽሓፍ ቅዱስ እንታይ ኢሉ? ፍልጠት እንታይ ዝገብር? ይነፍሕ። ፍቕሪ ግና እንታይ ይገብር? ይሃንጽ። ራእይዎ እሞኒ። ሎሚ እምበኣር ፍልጠት ኩሉ ይነፍሕ እዩ። ምናልባት ቃል ኣምላኽ ካልኩሌሽንና ብዘይቲ መንፈስ ተኾይኑ፣ ልብና ዘይቀኒዑ መንፈስ ቅዱስ ክሰርሕ ኣይክእልን እዩ። ካብ መንፈስ እዩ ኣይበሃልን እዩ። እምበኣር ፍልጠት ይነፍሕ እዩ። ቴዎሎጂካል ራይት ምዃን ይነፍሕ እዩ። ፍቕሪ እዩ ዝሃንጽ። ካብ ፍቕሪ ሓደ ሓውና ሽግር እንተለዎ ኮይኑ ነቲ ሓው ኢኻ ትጎኖ። ሓንቲ ሓው ኣንታ ብሩኽ እዚ እምበር ትጋገ ኣለኻ፣ ትመልሶ ንዕኡ፣ ትምዕዶ ንዕኡ። ሓንቲ ቃል ከንብበልኩም። ኣቱም ግቡዛት ጸሓፍትን ፈሪሳውያን፣ ካብ ጨና ኣዳም፣ ካብ ሽላን ካብ ካሙን ዕሽር ተውፅኡ፣ ኣብ ሕጊ ዘሎ ኣውራ ነገር። ዝገርመኩም፣ ደቂ እስራኤል ብፍላይ ፈሪሳውያን ዕሽር ብምሃብ ወላ ክመፁ ከለዉ ኣብ መገዲ ሓምሊ እንድሕር ደኣ ቆሪፆም ኣምፂኦም ካብታ ሓምሊ ዕሽር የውፅኡ። ጎይታ ባዕሉ መስኪሩሎም። ካብ ጨና ኣዳም፣ ካብ ሽላን ካብ ካሙን ዕሽር ተውፅኡ ኢሉ። ነገር ግን እተን ኣብ ሕጊ ኣውራ ነገር ርኢኹም ኣሕዋተይ፣ ቴዎሎጂካሊ ራይት ምዃን ኣይኮነን ዘድሊ ዘሎ። ኣብ ሕጊ ኣውራ ፍርዲ፣ ምሕረት፣ እምነት ግና ተሓድጉ ኣለኹም እሞ ወይለኹም። ርኢኹም፣ ኣብ ሕጊ እንታይ ኣሎ እቲ ቀንዲ? ፍርዲ፣ ምሕረት። ለካ እግዚኣብሔር ምሕረት ዝበሃል ኣሎ። ፈሪሳውያን ትዝክርዎም እንተ ደኣ ኮይንኩም፣ ደቀ መዛሙርቲ የሱስ ክርስቶስ ይርእይዎም እሞ ክቆጻጸርዎም እዮም ዝውዕሉ። ሸዊት በሊዖም፣ ብዘይተሓጽባ ኢድ በሊዖም። እቲኦም ረኣይዎ እቲ ዝነበሮም ከይዶም፣ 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 ከይዶም። ጎይታ ባዕሉ እንታይ ኢልዎም? ኣቱም በጃኻትኩም፣ እቲ ሕጊ፣ እዚ ኩሉ ትገብርዎ ኣለኹም፣ እግዚኣብሔር ምሕረት እዩ ከሊልና ኣሕዋተይ። ንእምነትና ክንነብሮ ግባኣና፣ ምሕረት ኣምላኽ ከም ዝሸፈነና፣ ኣሕዋትና ምሕረት ከም ዝሸፈኖም፣ ኣሓትና ምሕረት ከም ዝሸፈነን፣ ህዝቢ ኣምላኽ ብምሕረት ተሸፊኑ ከም ዘገልግል ኣይንዘንግዕ። ክንዝንጋዕ ኣይግባኣናን። ስለዚ ጎይታ እንታይ ኢሉ? ቅድሚ ኩሉ ካብ ማይ ብሑቕ ፈሪሳውያን፣ ንሱ ድማ እንታይ እዩ? ግብዝና ርእስኹም ሓልው። ማይ ብሑቕ ፈሪሳውያን ዝበሃል ኣሎ። ዲያብሎስ ማይ ብሑቕ ፈሪሳውያን የስየካ እሞ ግብዝና ርእስኻ፣ ውሽጥኻ ካልእ ሰብ ከለኻ፣ ተሰማዓካ ነገር ካልእ፣ እስኻ ካልእ ኢኻ ዘለኻ። ኣብ ቅድሚ ኣሕዋት ኮን ከለኻ ካልእ ኢኻ። ምስ ሰለስተ ኣሕዋት ኮን ከለኻ ካልእ ኢኻ። ሓሙሽተ ክትኮኑ ከለኻ ካልእ ኢኻ። 10 ክትኮን ከለኻ ካልእ ኢኻ። ክእከብ ከሎ ኣኼባ ካልእ ኢኻ። በበይኑ። ኣቱም ኣሕዋተይ፣ እታ ምስ ሓደ ትዛረባ፣ ምስ 1000 ተዛረባ። እግዚኣብሔር ይርኢ ኣሎ። ካብ ማይ ብሑቕ ፈሪሳውያን ማለት ድማ ግብዝና ርእስኹም ሓልው። ኣብ ቅድሚ ኣምላኽ ንበሩ። ክትኣትዉን ክትወፁን ከለኹም፣ ኣብ ምእታውኩም፣ ኣብ ምውፃእኹም፣ ኣብ ምድቃስኩም፣ ኣብ ምትንሳእኹም ኣብ ቅድሚ እግዚኣብሔር ንበሩ። ኣብ ቅድሚ ኣምላኽ ትኣትዉ ትወፁ ከም ዘለኹም እግዚኣብሔር ይርኢ ከም ዘሎ። ኣብዚ ኮፍ ኢልና ከለና እግዚኣብሔር ይርኢ ኣሎ። ኣብቲ ወፂና በይንና ምስ ኮንና እግዚኣብሔር ይርኢ። ምስ ኣዕሩኽ ክንከውን ከለና እግዚኣብሔር ይርኢ። ኣብ እንዳ ሻሂ እግዚኣብሔር ይርኢ። ኣብ ቤት እግዚኣብሔር ይርኢ። ምስ ተኣከብና እግዚኣብሔር ይርኢ። ኣብ ባይብል ስታዲ እግዚኣብሔር፣ ኣብ ኩሉ እግዚኣብሔር ይርኢ። ኣብ ኩሉ ሓደ ነው። ንኣምላኽ እምበር ንሰብ ኣይንንበር። እግዚኣብሔር ይርእየና ስለ ዘሎ ልክዕ ካብዚኣ ደላ እቲኣ ንደግማ። ምኽንያቱ እግዚኣብሔር ይርኢ ኣሎ። እግዚኣብሔር እኳ ዝረኣየና። እግዚኣብሔር ተጉሂናዮ፣ ንሳ ተሐጒስናዮ፣ ንሳ ሰብ ርኢና፣ ኣከባቢ ርኢና፣ ከም ማይ፣ ከም ነፋሒቶ ሕብሪ ንቐይር። ኣብቲ ትኸይድ ካልእ ሰብ ትኸውን። ኣብቲ ምስ ከድካ ኣውቶማቲካሊ ቴምፕሬቸር ትዕቅኖ እሞ ትቕየር ሽዑ። ኣብ ካልእ ትኸይድ እሞ ቴምፕሬቸር እንድሕር ዝሒሉ ትዝሕል። ክመውቕ ከሎ ክፈልሕ ከሎ ትፈልሕ። ዋ፣ ክርስትና ከምኡ ኣይኮነን። እዚ ካብ ንመን፣ ካብ መን ኢኻ ተማሂርካዮ? መጽሓፍ ቅዱስ ግን ካብ መን ዝተማሃርናዮ? ካብ ክርስቶስ ዝተማሃርናዮ፣ ካብ ቃሉ ዝተማሃርናዮ። ኣብ ኩሉ ሓደ ምዃን። ኣብ ቁሪ ሓቂ፣ ኣብ ምዉቕ ሓቂ፣ ኣብ ፍሉሕ ሓቂ። ኣብዚኣ ተዛረብናያ፣ ኣብቲኣ ክንደግማ ንኽእል፣ ኣብ ኣደባባይ ክንደግማ ንኽእል፣ ሓቂ ስለ ዝኾነት። እግዚኣብሔር ይርኢ፣ ወላ ንጋገ እግዚኣብሔር ይርእየና ኣሎ። ቅዱሳን፣ ከምኡ ምስ ንነብር ኣምላኽ ምሳና ይኸውን። ኣምላኽ ምሳና ምስ ዝወፅእ መንፈስ ኣምላኽ ንውሽጥና ይሕድሶ። ዳዊት እንታይ ኢልዋ ንነፍሱ? ብሳህሉን ምሕረቱን ዝኽልለኪ፣ ድሓር ትሕት ኢሉ ኸዓ እንታይ ኢልዋ ምስለኩም? ንነፍስኺ ከም ንስሪ ይሕድሳ ኢሉ። መንፈስ ቅዱስ ሓይልና ይሕድስ። ገርመኩም፣ ንስሪ እንታይ እዩ ዝገብር ኢሎሞ? እቲ ንስሪ እቲ መንገፍገፉ ምስ ኣረገ ይኸይድ እሞ ንዕኡ ኣልጊሱ ሓድሽ መንፈርፈር ከም ብሓድሽ ክሕንበብ ይጅምር። ገርኩም፣ መንፈስ ቅዱስ ይሕድሰና እሞ ሓድሽ ሓይሊ፣ ሓድሽ ሓይሊ፣ ሓድሽ ጸጋ፣ ሓድሽ ክብሪ እናወሰኸ። ገርኩም፣ ብሓይልን ክእለትን ኣይኮነን ብመንፈሰይ እምበር ይብል መንፈስ ቅዱስ። መንፈስ ኣምላኽ እዩ ዘተንስኣና። መንፈስ ኣምላኽ እዩ ዘጉየና። መንፈስ ኣምላኽ እዩ ሓይሊ ዝኾነና። መንፈስ ኣምላኽ እዩ መዝሙር ዝኾነና። መንፈስ ኣምላኽ እዩ ጉያ ዝኾነና። መንፈስ ኣምላኽ እዩ ናህሪ ዝውስኸልና። መንፈስ ኣምላኽ፣ ቅዱሳን፣ መንፈስ ቅዱስ፣ መንፈስ ቅዱስ። ገርመኩም፣ ኣብ ምእታውና ምውፃእና ዓቕልና ክጸበልና ከሎ ምሳይ ኣለኻ ዲኻ ኢልና ክንሓቱ ግባኣና። ከፍርሃና ዝግብኦ፣ ንዓይን ንዓኻትኩምን ከፍርሃና ዝግብኦ፣ ሰይጣን መጺኡ ከየጥቅዓና ኣይኮናን ክፈርህ ዝግባኣና። ሰባት ከይሓድጉና ኣይኮነን ክፈርሃና ዝግባኣና። እዚ ከፍርሃና ዝግብኦ ኣምላኽ ምሳይ ድዩ? ኣምላኽ ከይሓድገና ኢና። ኣምላኽ ኣይሓድገናን እዩ። ንስና ተዘይሓዲግና ንሕና፣ ንሱ ኣይሓድገናን እዩ። ንሱ ባዕሉ ከምዚ ኢሉ ኣሎ፣ ኣይሓድገካን ኣይጥንጥነካን፣ ከቶውን ዕሽሽ ኣይክብለካን እዩ። እግዚኣብሔር ኣይሓድግን እዩ። እግዚኣብሔር ኣይጥንጥንን እዩ። ንሱ እንታይ ኢልዋ ጽዮን? እንታይ ኢላ? ንሱ ግና እግዚኣብሔር ጽዮን ራሕሪሑ ጠንጢኑኒ ኢላ። ኣምላኽ ገዲፉኒ ራሕሪሑኒ ኢላ። ንሱ ግና ከምዚ ኢልዋ፣ ኣይገድፈኪን እየ፣ ኣነሲ ኢልዋ፣ ከም ኣብ የማናይ ኢደይ ወቂጠኪ እየ ኢልዋ። እግዚኣብሔር ኣይሓድገናን እዩ። እግዚኣብሔር ምሳና እዩ። ንጸላእትና ንስዕሮም ንሱ ሰይፍና ስለ ዝኾነ እዩ። ኣምላኽ ምሳና ስለ ዘሎ እዩ ሓይሊ ዝኾነና። ጉያና፣ ኣገልግሎትና፣ መዛሙራትና ብምሉኡ ናህሪ ዝውስኽ መንፈስ ኣምላኽ። መንፈስ ቅዱስ ውሽጥና ምስ ዘሕድስ እዩ። መንፈስ ቅዱስ ውሽጥና ምስ ዘሕድስ ጉያሲ ንጎይ እሞ ምስ ጎየና፣ መጽሓፍ ቅዱስ ኢሳያስ ክዛረብ ከሎ ከምዚ ኢሉ፣ ኣጉባዝ ይደኽሙን ይሕለሉን፣ ኣባጽሕኸ ሰንከልከል ኢሎም ይወድቁ። እቶም ንዓኻ ዝጽበዩ ግና ሓይሎም ይሕደስ፣ ከም ንስሪ ኸዓ እንታይ ይገብሩ? ይጎዩ፣ ይጎዩ እሞ ይወፁ፣ ይኸዱ እሞ ኣይደኽሙን፣ ይጎዩ እሞ ኣይሕለሉን። ዝገርመኩም መንፈስ ኣምላኽ ኣባና እንድሕር መጺኡ ሓይልና ይሕደስ። ንኸይድ እሞ ኣይንደክምን፣ ንጎይ እሞ፣ ምኽንያቱ መንፈስ ቅዱስ ኣይደክምን እዩ። መንፈስ ቅዱስ ኣይሰዓርን እዩ። ይደፍኡና እሞ ሰንከል ክንብል ንኽእል ኢና፣ ግን ኣይንሰዓርን ኢና። መንፈስ ኣምላኽ ኣይሰዓርን እዩ። መንፈስ ኣምላኽ ኣይድፋእን እዩ። መንፈስ ኣምላኽ ኣይወድቕን እዩ። መንፈስ ኣምላኽ ኣይፈርህን እዩ። መንፈስ ቅዱስ ብርቱዕ እዩ። ቅዱሳን፣ ኣብ እግዚኣብሔር ንተኣማመን። ኣብ እግዚኣብሔር ንተኣማመን። እምበኣር ኣሕዋተይ፣ ዲያብሎስ ከይብለጸልና ውዲቱ ኣይነስሓቶ። መዐንቀፊ ካልኦት ኣይንኹን። መዐንቀፊ ብዙሓት ኣይንኹን። ካብ ምግባዝ ንሓሉ፣ ርእስና ንሓሉ። ኣምላኽ ከዓ ምሳና እዩ። ንጎይታ ዶ ክብሪ ንሃቦ። እግዚኣብሔር ይባርኩም። ጎይታ ካብ ዘለና ሓፍ ኢልና ክንጽሊ ኢና። ጎይታ ይባርኩም። እስከ እጆኹም ክብሪ ንኣምላኽ ይኹን። እቲ ዝምዕደኒ እግዚኣብሔር ይባርኾ። እግዚኣብሔር ይምዕደና እዩ። ነቲ ዝምዕደኒ እግዚኣብሔር ይባርኾ።